ርኢናዮ ኣለና። ቃል ኣምላኽ እውን ይነግረና እዩ፣ ንቤቱ ዘየስተናበረስ ካብ ንሃገር ምምራሕሲ ንቤትካ ምምራሕ ይኸብድ። ንሃገር ክትመርሕ እንተኾይንካስ ንቤትካ ምራሕ እዩ ዝብል። ንቤተ ክርስቲያን ክትመርሕ እንተኾንካ ቅድም ቤትካ ምራሕ። ቤትካ ኣስተናብር እሞ ቤተ ክርስቲያን ክትመርሕ፣ ቤትካ ኣስተናብር እሞ ሃገር ክትመርሕ እዩ ዝብል። ስለዚ እቲ ሓላፍነት፣ እቲ ዓቢ ሓላፍነት ናይ ቤተሰብ እዩ። ናይ ኣቦ፣ ናይ ኣደ፣ ናይ ውሉድ ዘሎ ሪሌሽንሽፕ፣ ኣብኡ ፈውሲ እንተተረኺቡ ቤተ ክርስቲያን ትፍወስ። ኣብ ቤተሰብ ፈውሲ እንተኾይኑ ሃገር ትፍወስ ማለት። ስለዚ ኣብ ቤተሰብ ዝዓብዮም ጽባሕ መራሕቲ ዝኾኑ፣ ኣብ ጽቡቕ ስድራ ዝዓበዩ መራሕቲ ክኾኑ ከለዉ ንፉዓት መራሕቲ፣ ብሩኻት መራሕቲ እዮም ዝኾኑ። ኣብ ጽቡቕ ስድራ ዘይዓበዩ መራሕቲ እንተኾይኖም ከኣ እንታይ ከም ዝኾኑ ከኣ ፍሉጥ እዩ ማለት እዩ። ስለዚ እቲ ናይ ቤተሰብ ጉዳይ እዛ ቤተ ክርስቲያን እዚኣ ኣጥቢቓ እያ ትሕዞ። ኣብ ቤተሰብ ጥዕና ክህሉ ኣዝያ እያ ትደሊ። ናይ ሰብ ሓዳር ካውንስል ዝገብሩ ኣለውና። እቶም ናይ ሰብ ሓዳር ካውንስል ዝገብሩ ቤተሰብ ምእንቲ ክጥዒ እዩ ለይትን መዓልትን ዝጽዕቱ፣ ዝምህሩ፣ ዝምዕዱ ማለት እዩ። ስለዚ እቲ ዝኸበደ ሓዳር ከቢድ እዩ። ድዑ ንስኻትኩም ከምዚ ናይ ቀደም ደርፊ ነይራ ኣብ ኤርትራ፣ "ሰለል በል ወይኖ ሰለል በሊ" ሰለል ዝብል ዓይነት ተኾይኑ እቲ ናትኩም እንድዒ፣ ግን ኮረኮንቺ ኣለዎ፣ ብዙሕ ውፃእ ውረድ ኣለዎ። ኣብ ቤተሰብ ምስ መፀ፣ ኣብ ሰብኣይን ሰበይትን ምስ መፀ ክብድ ድብል እዩ። ፃዕሪ የድልዮ እዩ፣ ስራሕ ኣለዎ፣ መስዋእቲ የኽፍለካ እዩ። ስለዚ ፍቕሪ ከዓ መስዋእቲ ተኸፍል እያ። ስለዚ ኣብ ቤተሰብ እንተጥዒና ኣብ ቤተ ክርስቲያን ክንጥዒ ኢና። ኣብ ቤተሰብ እንተጥዒና ብህዝቢ ደረጃ ክንጥዒ ኢና። ኣብ ቤተሰብ እንተጥዒና ብሃገር ደረጃ ክንጥዒ ኢና ማለት። ንቤተሰብ ድማ ሰይጣን ንምፍራስ ተሲኡ እዩ ዘሎ። ደጌታት ሲኦል ተኸፊቱ። ኣብ ቤተሰብ ዘሎ እቲ ሽግር ብፍላይ ንደቅና ዘጥቅዕ፣ ንደቅና ካብ መስመሮም ዘውፅእ፣ ንቤተሰብ ዘጥቅዕ ዝተፈነወ ጭፍራ ናይ ሰይጣን ኣሎ። ቤተ ክርስቲያን ደጌታት ሲኦል እንታይ ኣይገብርዋን እዮም? እቲ ተላዒሉ ዘሎ ጭፍራ ንሕና ከዓ ክንምክቶ ክንለዓል ኣለና። ብጸሎት፣ ብትምህርቲ፣ ብምምዕዓድ፣ ብምርኻብ፣ ብሕብረት ተራኺብና ብምዝርራብ፣ ትምህርቲ ብምምሃር ደቅና ክንጽዕት ይግባአና እዩ ማለት እዩ። ስለዚ ኩላና ንሕና ባዕልና እኳ ስድራ ቤት ኣምላኽ ተባሂልና ተጸዊዕና ስለ ዘለና፣ ከም ስድራ ኮይንና እውን ንሓድሕድና ክንተሓጋገዝ ይግባአና እዩ። ንሓድሕድና ክንመዓዓድ፣ ብዛዕባ ቤተሰብ እውን ክንተሓጋገዝ፣ ከመይ ኣሎ ቤተሰብ ክንበሃሃል፣ ኣበየናይ ጎዲልካ ኣለኻ፣ እንታይ የድልየካ ኣሎ ክንበሃሃል ይግባአና እዩ። ዓርኪ ዘይብልኩም ኣቦታት ዓርኪ ግበሩ። መሓዛ ዘይብልክን ኣዴታት ጥዑያት መሓዛ ግበራ። ምትሕሓዝ ጽቡቕ እዩ። ንሓዳር ክንመክር ከለና፣ ንሰብኣይ ክንመኽሮ ከለናስ መን እዩ ዓርክኻ ንብል ኢና። መን እዩ ዓርክኻ? ናይ ልብኻ ዘዛርበካሲ መን እዩ? ትሰምዖስ መን እዩ? መን ኣሎካ መሓዛ ንብል ኢና። እዛ ዓዲ ከቢድ እዩ። ዓርኪ ክትረክብ፣ ዓርኪ ክትገብር ናይ ልቢ ቀሊል ኣይኮነን። መሓዛ ናይ ልቢ ክትገብር ቀሊል ኣይኮነን። መን እያ መሓዛኣ? መን እያ ተስምዓ በሃል እዩ። ምስ መን እያ ትቐርብ? ኬድካ ነታ መሓዛኣ ምኸርያ፣ መዓድያ በሃል። እታ ዓባይ ነታ ንእሽተይ፣ እታ መሓዛ ነታ መሓዛ ትምዕዳያ ማለት እዩ። ስለዚ ፋሚሊ ክንከውን ከለና፣ ከም ቤት ኣምላኽ ሓደ ስድራ ቤት ኣምላኽ ክንከውን ከለና፣ ንሓድሕድና እውን ክንደጋገፍ ምዃኑ ኣይንረስዕ። ንሓድሕድና ክንመዓዓድ። ፌሎውሺፕ ሕጂ ታሕቲ ወሪድና ክንከይድ ከለና ሻህን ቅጫን ክንሰቲ ጥራይ ወይ ከምዚ ክንበልዕ ጥራይ ኣይኮነን። ክንዘራረብ እንኮላይ፣ ከመይ ኣለኻ? ደሓን ደለኻ? ኣርእስቲ ጸሎት ኣለካ ድዩ? ክጽልየልካ። ኣበየናይ ወገን ጎዲልካ ኣለኻ? ደገፍ ኣድልየካ ድዩ? ጥዕናኻ ከመይ ኣለኻ? ደሓን ደለኻ? ኣብ ስድራኻ ከመይ ኣለኻ? ደሓን ደለኻ? ብዓዲ ዘሎ፣ ብኸተማ ዘሎ ኩሉ ከመይ ኣሎ? ሸኽም ተሸኪምካ ዘለኻ፣ ከቢዱካ ደሎ እዩ? እንታይ ክሕግዘካ? ተባሃሂልና እንዛረበሉ ሰዓት እዩ ማለት እዩ። ከመይ ኣለኻ ንበሃለሉ ግዜ እዩ። ስለዚ ሰብ ጽቡቕ ክዳን ተኸዲኑ ገጹ ከዓ ፍሽኽ ኢሉ እንተረኣናዮ ጽቡቕ ኣሎ ማለት ኣይኮነን። ብብዙሕ ነገር ይሓልፍ ክህሉ ክእል እዩ፣ ብብዙሕ ነገር። ስለዚ ደሃይ ምግባር ነቲ ብጥቓኻ ዘሎ ሓወይ ከመይ ኣለኻ ምባል ሓላፍነት ኣለና። ስለዚ ብቤተሰብ ደረጃ፣ ብፍላይ ብቤተሰብ ድማ ኣዝዩ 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 ጻዕሪ ዘድልዮ ዋጋ ዘኽፍል ስለ ዝኾነ፣ ሰይጣን ከዓ ናብኡ እያ፣ ኣብኡ እዩ መሳሪኡ ቅኒዑ ዘሎ። ክንደይ ቤተሰብ፣ በጃኹም እባ መዓዱና ዝብሉ ብዙሓት እዮም። ኣብ ዓለም ዘለዉ፣ ኣብ ቤተ ክርስቲያን ዘለዉ፣ ኣብ ኩሉ ብዙሕ ንፋሳት እዩ ዝነፍስ ዘሎ። ስለዚ እግዚኣብሔር ክረዳና፣ ንሕና ክንዕጠቕ፣ ተዓጢቕና ድማ ንኻልኦት ከነዕጥቕ እግዚኣብሔር ይርዳእና። ሎሚ እምበኣር እተን ኣሕዋትና ክምኽራና፣ ክምዕዳና፣ ግስጻና፣ ክንእዳና ብኹሉ ሸነኽ ኣብ ማእከልና መጺአን ከገልግላና እየን። ድሕሪኡ ግዜ ተረኺብና ሓጺር ቃል ኣምላኽ ከነንብብ ኢና። ክብሪ ንኣምላኽ ይኹን። ሎም መዓልቲ ዘገልግላና ሓብትና ሄለን፣ ሓብትና መን እያ እታ ካልኣይቲ ተገልግለና? ጓልና። ንዒ፣ ንዕነ በላ፣ ንቕድሚት ንዕነ። እግዚኣብሔር ኣዝዩ ብርኽ የብልክን። እዘን ብሩኻት ኣጣቕዑለን እስኪ። ክብሪ ንኣምላኽ ይኹን። እግዚኣብሔር ይባርክን። ሳሮን ኤን ሄለን፣ ክብሪ ንኣምላኽ ይኹን። እግዚኣብሔር ይባርክን። ኣብዛ ላዕሊ ምድያብ ንዓይ ከምዛ ማትሪክ ናይ ዓድና ዶ ትዝክርዋ ኢኹም? ከምኣ ኮይና እያ ትስምዓኒ። ሳሮን እኳ ንፍዕቲ እያ። ለሚዳቶ ኣብዚ። Anyways, thank you for coming እኳ ከይንብለኩም። ኣይጸዋዕናኩምን፣ ንሕና ኣይተጸዋዕናን፣ ባዕልና ኢና መጺና። ሕጂሲ፣ ምኽንያቱ ሲ እንታይ ኢና ንገብር ነርና? ኣብ ታሕቲ ኢና ንዕድመኩም ነርና፣ ቀዳም ክንገብሮ ኢልና። ግን መብዛሕትኹም ቀዳም ኣይትመጹን ኢኹም። ፔረንትስ ድመጹ ሲ ብጣዕሚ ውሑዳት እዮም። ሕጂ እንታይ ደኣ ንግበር ኢልና ጎሪሕና፣ ኣፍታ ላዕሊ ኣብ ዓይና ንርከብ ኢልና ኢና መጺና። ኤኒዌይስ፣ ብዛዕባ ቆልዑትናን ስድራን ኢና ክንዛረብ። ኣጀማምራና ኣነ ቅድም ክዛረብ እየ፣ ካብኡ ሳሮን። ናይ ሳንደይ ስኩል መምሃራን ረፕረዘንት ጌርና ኢና መጺና ዘለና። ናህና ጥራሕ ኣይድያ ኣይኮነን፣ ናይ ኩላህና ኣይድያ። ንሕና ከም ተወኪልና ኢና መጺና ኣብዚ። ሕጂ እንታይ ክንገብር ኢና? ናይ እቶም ቆልዑስ እንታይ እዮም ዝመሃሩ ዘለዉ ዝብል፣ እንታይ ኢኹም ትምህርዎም ዝብል ሕቶታት መጺ ኣሎ። እንታይ ኢና ንምህሮም ንቆልዑትና? ሕጂ እቶም ክልተ ክላስ ኣነ ክዛረበሎም እየ፣ እቶም ክልተ ዓበይቲ ከዓ ሳሮን ክትዛረበሎም እያ። ትሰምዑኒ ኣለኹም? እዚኣ እቲ ውፅእ ትብል። ኦኬ፣ ኦኬ። ኣይለመድኩዋን ኮይነ እየ፣ ሶሪ። ሕጂ እቶም ካብ 6 ክሳዕ 8 ዘለዉ ዕድሚኦም ቆልዑት፣ መምሃራኖም ዮዲት፣ ኤፍሬም፣ ናርዶስን ሄለንን እዮም። ሄለን ኣስሜ ሰበይቱ። ሕጂ ትምህርቶም እንታይ ይመሃሩ ኣለዉ እዚ ዓመት እዚ ማለት እዩ። ብዙሕ ነገር እዮም ተማሂሮም ቅድሚ ሕጂ። ኩሉ ክንዛረበሉ ይንኽእል ኢና፣ ግን ካብቲ ዝተምሃርዎ this year ማለት እዩ፣ መጽሓፍ ኣላቶም፣ ሩት 52 ትብል ፋሎው ዝገብርዋ፣ ብኣ ተኸቲሎም እዮም ዝምህሩ። ኦልድ ተስትመንትን ሓድሽ ኪዳንን፣ ብሉይ ኪዳንን እያ ሒዛ እታ መጽሓፍ ትምህር። ሕጂ ብዛዕባ ኦልድ ተስትመንት እንታይ ተማሂሮም this year ተበልና፣ some of the things ብዛዕባ ክሪኤሽን፣ ኣፈጣጥራ ዓለም ተማሂሮም ኣለዉ። ኣምላኽ ከመይ ገይሩ ንዓለም ከም ዝፈጠራ። ሕጂ እዚኦም ከምዚ ዛንታ ንኣሽቱ እንድዮም፣ 6 ክሳዕ 8 ዕድሚኦም። ሕጂ ከምዚ ዛንታ ገይሮም እዮም ዝመሃርዎ። እቲ እምሮኦም ከምኡ እዩ ዝሕዝ። ካሊእ ብዛዕባ ኖህ፣ ናይ እዋን ናይ ኖህ ዝነበረ ተማሂሮም ኣለዉ። ብዛዕባ ሙሴ ተማሂሮም፣ ብዛዕባ ነህምያ፣ ብዛዕባ ኪንግ ዴቪድ ተማሂሮም ኣለዉ። ከምኡ ከዓ ናይ ሶሎሞን ከዓ ተማሂሮም ካብ ናይ ኦልድ ተስትመንት። እዚ ቁርብተይ ካብቲ ዝተማሃርዎ ማለት እዩ። ካሊእ ከዓ ካብ ሓድሽ ኪዳን ከዓ ብዛዕባ birth of Jesus ተማሂሮም ኣለዉ። ምውላድ ናይ ክርስቶስ ተማሂሮም። ካሊእ ናይ ሞት ናይ ክርስቶስ ተማሂሮም፣ ናይ ትንሳኤ ተማሂሮም። ካሊእ ከዓ ትእምርትታት ክርስቶስ ዝገበሮ ትእምርትታት ከዓ ይመሃሩ ኣለዉ ሕጂ ማለት እዩ። እንድሕር ደኣ ክትሓትዎም ደሊኹም፣ ክትሓትዎም ትኽእሉ ኢኹም ነቶም መምሃራን። ግን እዚአን ካብተን ቁሩብተይ ዝመሃርዎም ዘለዉ ማለት እዩ። ንሕና ንምህሮም ከዓ ነንሳሮንን ኣላዛር ከዓ ጀሚሩ ኣሎ ምሳና፣ ሰለስቴና ኮይንና ናይቶም 9 ክሳብ 12 ዘለዉ ዕድሚኦም፣ ተኸታታሊ ዝኾነ ትምህርቲ ኢና ንምህሮም። ሓደ ካብተን ዝመሃርናዮም so far ብዛዕባ ሓጢኣት፣ ሓጢኣት ሲ እንታይ ማለት ምዃኑ፣ ከመይ ኢሉ ሓጢኣት ከም ዝኣተወ፣ forgiveness of sin ከዓኒ ከመይ ኢልና ከም ንረኽቦ ንሕና ከኣ ዝብል ትምህርቲ ተኸታታሊ ብዙሕ ሰሙናት ዝወሰደልና ትምህርቲ ምሂርናዮም ኣለና። ካሊእ ብዛዕባ ምድሓን ምሂርናዮም ኣለና። እንታይ ማለት እዩ ምድሓን፣ ከመይ ኢልና ኢና ኸ ምድሓን ንረክብ ዝብል ትምህርቲ ከዓ ተማሂሮም። ካሊእ ብዛዕባ ክርስትያናዊ ህይወት ሲ እንታይ ይመስል ዝብል፣ ናይ ክርስቶስ ኢና ንመስል ዝብል ትምህርቲ ከዓኒ ብዙሕ ሳሮን ምሂራቶም ኣላ። ካሊእ ከዓኒ እዚ ዝሓለፈ ሰሙናት ዝምሃርናዮም ከዓ ብዛዕባ እምነት፣ faith ዝብል ትምህርቲ፣ ኤግዛምፕል እንዳሃብና እሙናት ዝነበሩ ኣብ መፅሓፍ ቅዱስ ከም በዓል ኣብርሃም፣ ከም በዓል ዳንኤል ዝብል ከዓኒ ጌርና ከዓ ብዛዕባ እምነት ከዓ ንምህሮም ኣለና ማለት እዩ። ሕጂ እዚ፣ እቶም እዚኦም ዕድመ እንዲዮም፣ እቶም ኔክስት ዕድመ ዘለዉ ካብ 13 ንላዕሊ ከዓኒ፣ ሳሮን። ያ፣ ኣምላኽ ይመስገን፣ እቲ ከምዚ ጌርናዮ ደለናስ በቃ ኣብ ሓደ ፔጅ ክንከውን፣ ምክንያቱ ሳንደይ ስኩል ብዘይ ስድራ ምንም ክንገብር ኣይንኽእልና ማለት። ስለዚ ኣብ ሓደ ፔጅ መታን ክንከውን ኢና እቲ ሪፖርት ንህቦ ዘለና። ኣነ ከዓ ሪፖርት ናይ ካብ 13 ክሳብ 16 ዕድመ ዘለዎ ቆልዑት ክህብ እየ ማለት እዩ። ናይዚኦም መማህራን ከነኣንን ሰዓረን እዮም። ዝመሃርዎ ከዓ ንዝሓለፋ ተኸታታሊ ትምህርቲ ንዝሓለፋ ሰሙናት ክመሃርዎ ድነበሩ፣ ዋላ ብሕጂ እውን ዝቕፅልዎ ማለት እዩ። ብዛዕባ ቅድስና እዮም ዝመሃሩ ዘለዉ። ቅድስና ድማ ካብ ንቅድስና ወይ ድማ ንፅህና፣ ፒሪቲ እዮም ዝመሃሩ ዘለዉ፣ ካብ ናይ ዳንኤል ህይወት ዝተበገሰ ማለት እዩ። ኣርእስታት ናይ ትምህርቶም ድማ ከመይ ጌርናስ ብንፅህና ወይ ብቅድስና ተመላሊስና ወይ ከዓ ከምቲ ዳንኤል ዝገበሮ ከዓ ምሽ ብትብዓት ተዛሪቡ፣ ብትብዓት ንቅድስና ደው ኢሉ፣ ኣብ ከምዚ ዓይነት በቃ ዝወደቐ ሶሳይቲ፣ ብሞራላዊ ዝወደቐ ሶሳይቲስ ከመይ ኢልናስ በቃ ብትብዓት ንፅህናና ሓሊና ብቅድስና ንመላለስ እዮም ድመሃሩ ዘለዉ ማለት እዩ። ካብኦም ዕብይ ድበሉ ካብ 17 ዕድመ ንላዕሊ ዘለዉ ከዓ መምሃራኖም ኤልሳን ረዳእን እዮም ማለት እዩ። ዝመሃርዎ ዘለዉ ከዓ ካብ ብዛዕባ ትንቢት እምባቆም ተበጊሶም ከመይ ኢልና ኣብዚ ምሽ ብዙሕ ቻሌንጅ ዘለዎ ወለዶ፣ በቃ ብብዙሕ ርኽሰት ዝተመልአ ወለዶስ ከመይ ኢልናስ ብቅድስና እንዳተመላለስና ብፍቕሪ ኣምላኽ ንጎይታ ደኽብሩ ኣመንቲ፣ ከመይ ጌርና በቃ ብፍቕሪ ኣምላኽ ብቅድስና ብክርስቶስ ዘለና መንነት ተረዲእናስ ከመይ ኢልና ኣብ ኣምላኽ ንጸንዕ ደው ንብል ብእምነት ብጎይታ ማለት እዩ ይመሃሩ ኣለዉ። ዝኾነ ሕቶታት እንድሕር ኣለና ከዓ ብዛዕባ እቲ ድመሃርዎ ዘለዉ ወይ ክንፈልጦ እንደሊ ነገር ከዓ ንመምሃራኖም ክንዛረቦም ንኽእልና ማለት እዩ። ሕጂ ኣብቲ ኔክስት። ኦኬ። ሕጂ ኣነ እየ ክጅምር፣ ኣብታ ቀንዲ ንዘራረበላ ማለት እዩ። ከመይ ኢልና ኢና ከፊልናዮ እቲ ትምህርትና ሲ፣ መንፈሳውን ስጋዊ ከማን ክብሎ ይደልን እየ፣ ግን ኣተዓባብያ ቆልዑ ደድልየና ኸዓ ኢልና ኢና ከፊልናዮ። ሕጂ እቲ መንፈሳዊ ሳሮን እያ ካቨር ክትገብሮ፣ ኣነ ከዓኒ እቲ ኣተዓባብያ ቆልዑት ከዓ ቁሩብተይ ኤክስፒሪየንስ ስለ ዘለኒ ካብ ሳሮን ንላዕሊ ኣነ እየ ካቨር ክገብሮ። እዚ ክንዘራረበሉ ከለና ሲ፣ ገሊኹም ምናልባት ሰሚዕኩሞ ክትኮኑ ትኽእሉ ኢኹም። ቅድሚ ሕጂ ጌርና ነርና ከምዚ ዓይነት ኮንፈረንስ። ገሊኡ ሜቢ ይደጋገመኩም ክኸውን ይኽእል እዩ፣ ግን ምድግጋም ኣይነፅላእ። ክደጋግሞ ከለኻ እዩ ዝኣትወካ ሓደ ነገር። ክልተ ሰለስተ ግዜ ተሰሚዕካዮ ሲ በቃ ውሽጥኻ ከምዚ ዝስረት እዩ ዝኸውን። ሕጂ ተተደጋጊሙኩም ምናልባት ኢለ እየ። ኤኒዌይስ፣ ፔረንትስ፣ እቲ ዝዛረቦ ከዓ ገሊኡ ካመን ሰንስ እዩ። ሕጅስ እዚ ዳ ንፈልጦ እንዲና ገለ ገለ ከይትብሉኒ። የድልየና እዩ ስለ ዝበልናዮ ኩላህና ኢና ሳንደይ ስኩል ተሰማሚዕናሉ ነዚ ክንዛረብ። ሕጂ ገሊኹም ከዓ ሲ ትፈልጥዎ ትኾኑ ኢኹም። ገሊኡ ሲ ፔረንትስ ኣለኹም፣ ኣባሓጎ ዓባይት ስለ ዘለኹም ሲ ኤክስፒሪየንስ ኣለኩም። ግን ተሰሚዕናዮ ሲ፣ ወላ ሓንቲ ይጠቅም እዩ ኢልና ኢና። ንኩላህና ዝጠቅም እዩ። ነቶም ቆልዑት ዘለኩም፣ ኣጸቢቑ ይጠቕመኩም ማለት እዩ። ነቶም ቆልዑት ዘይብልኩም ከዓ ብድሕሪ ሕጂ ክህልወኩም እንድዩ፣ ተዳሊኹም ትጸንሑ። ገሊኹም ከዓ ዋ፣ ናህና ዳ ዓበይቲ እንድዮም ቆልዑትና፣ ዓብዮም እዮም፣ እዝስ ንዓናስ ኣይጠቅምን እዩ ኢልኩም ከይትሓስቡ፣ ግራንድ ፔረንትስ ሓንቲ መዓልቲ ምስ ኮንኩም ከዓ ጠቕመኩም እዩ። ሕጂ ንኹላህና እዩ ዝጠቅም ማለት እየ። ፔረንትስ ክጅምር እየ። ብጣዕሚ ኣሜዚንግ ዝኾንኩም ፔረንትስ ኢኹም ዘለኹም ኣብዚ ቸርችና። ኣነ ብጣዕሚ፣ ብጣዕሚ ይገርመኒ እዩ። ኣሜዚንግ መበልየይ ሲ ብዙሕ ቻለንጅ እዩ ዘለና። ኣነ ከዓ ፔረንት ስለ ዝኾንኩ፣ ኣብዛ ዓዲ ከተዕቢ ቆልዓ ሲ ብጣዕሚ ቻለንጅ እዩ፣ ትፈልጥዎ ኢኹም። ዝኾነ ዓይነት ቆልዑት ከዓ ኣይኮንና ነዕቢ ዘለና፣ ንሕናስ መንፈሳውያን ቆልዑት ኢና ነዕቢ ዘለና። ሕጂ እሱ ሲ ቀሊል ነገር ኣይኮነን። ኣብ ዓድና ቆልዓ ከተዕቢ ከለኻ ሲ ናይ ኮሚኒቲ ቆልዑት ኮይንና ኢና ዓቢና፣ ናይ ኔይበርሁድ ዓይነት ጥራሕ ይምግቡኻ እምበር ካልእ ሲ ወላ ሓንቲ ቻለንጅ ብዙሕ ኣይነበረን። ኣብዚ ግን በቃ ባዕልኻ ኢኻ። ሕጂ፣ ዲስፓይት ብዙሕ ቻለንጅ እንዳሓለፍና ከለና ሲ መንፈሳውያን ዝኾኑ ቆልዑት ከነዕቢ ከለናስ ብኡ እየ ክሓስበኩም ከለኹ ሲ፣ "Wow, you guys are amazing" ኢለ ሓሲበ። ኩላህና ማለት እዩ። ሓደ ካብቲ ቻለንጅ ዝገብረና ንሕናስ ኩላህና ሲ ኣብዚ ዝተወለድና ኣይኮንናን። ዓቢና ካብ ዓድና ዝመጻና ኢና ምሽ? ኣብዚ ዓቢና መጺና፣ ቋንቋ ኩኢልካ፣ እንሻሎ ቋንቋ ሲ ኩኢልካ፣ ሜይቢ ገሊኹም ኩኢልኩም መጺኹም ክትኮኑ ትኽእሉ ኢኹም ካብ ዓድና፣ ግን መብዛሕትና ግን ከይከኣልና ኢና መጺና እዩ ኮይና እንስምዓኒ። ሕጂ ቋንቋ ኩኢልካ፣ ካልቸር ከዓ ሕሰብዎ። ካልቸር ከዓ ሲ ናይዛ ዓዲ ኣዳፕት ጌርና፣ ካሊእ ስራሕና እንዳሰራሕና ከዓ ፔረንት ቀሊል ነገር ከማን እቲ ንሰርሖ ስራሕ ከማን መብዛሕትና ሲ ብርቱዕ ስራሕ ኢና ንሰርሕ። ገሌና ክልተ ስራሕ እውን ንሰርሕ ንኸውን። ሕጂ ከምኡ ዓይነት ስራሕ እንዳሰራሕና ሲ፣ ፔረንትስ ከማን ዝሕግዙኻ ዘይብልካ። መብዛሕትኹም ሲ ስድራ ግራንድ ፔረንትስ ድሕግዙ ቆልዑ ድሕግዙልኩም ገለ ከማን ሲ የብልኩምን። ሕጂስ እዚ ኩሉ እንዳሓለፍና ሲ መንፈሳውያን ቆልዑት ከነዕቢ ከለናስ ብኡ እየ ክሓስበኩም ከለኹ ኣነ ነዛ ናብሰይ ከማይ እየ ዝብላ። "I'm an amazing mom" ኢለ እየ ድሓስብ። ዋላ ዮሲ ይበለኒ ኣይበለኒ፣ ኣነ ግን በቃ ኣነ "I'm amazing mom" እየ ድብል። ኩላህኩም ከዓ ከምኡ ኣሜዚንግ ብጣዕሚ፣ ክሓልፋ ስለ ዘይደለኹ እየ። ካሊእ ከዓ ቆልዑትና ከዓ ሲ ካባና ንላዕሊ ኸማን ኣሜዚንግ ዝበሃሉ ቆልዑትና እዮም። ምኽንያቱ እዛ ስእሊ እሞ ረኣይዋ፣ እቲ ማእከል ዘሎ ቆልዑትና እንድዮም፣ እቲ ብጸጋም ዘሎ ከዓኒ ትምህርቲ፣ መሓዙት፣ ደገ፣ ዓለም ገለ እዩ። እቲ ብየማን ዘሎ ከዓኒ ቸርች፣ ንሕና ቤተሰብ ኢና። ሕጂ ሲ ቆልዑትና ሲ ከምዚኦም ዝምጠጡ በቃ ይሰሓቡ እዮም። ደገ ዝሰምዕዎ ነገር፣ ኣብ ትምህርቲ ዝርእይዎ ነገር ብጣዕሚ ዘስካሕክሓካ እዩ። እንድዒ ኣቲኹም ትኾንኩም ኣብዚ ሃይ ስኩል ናይዚ ዓዲ፣ especially ፓብሊክ ስኩል ኣቲኹም ትኾንኩም ርኢኹሞ ብጣዕሚ፣ ብጣዕሚ እዩ ዘስካሕክሓካ። ክትሪኦ ከለኻ እቲ ሰብ ዝመስል፣ እቲ ተምሃሮ ዝመስልዎ ሲ፣ ሕጂ ኣነ ሲ ሃይ ስኩል ተማሂረ ነይረ እየ ኣብዚ ዓዲ። ግን a long time እዩ። እሱ እቲ ኣነ ዝነበርኩዎን እዚ ሕጂ ክሪኦ ከለኹ ናይ ደቀይ ትምህርቲ ክሪኦም ከለኹ ሰማይን ምድርን። ብጣዕሚ በቃ ኣብዚ ኣትዮም እዮም ቆልዑትናስ ዝወፁ ዘለዉ ኢኻ ትብል። ዋላ ኣብ ሚድል ስኩል፣ በቃ ሕጂ ሲ ቆልዑትና ሲ ከምዚ እዮም ዝሓልፉ ዘለዉ። ሕጂ ክንድንግፀሎም ኣለና ኢለ እየ ዝሓስብ ኣነ። ብጣዕሚ ሲ ጨካናት ኣይንኹነሎም። ከምዚ እንድዮም ዝገብሩ ዘለዉ ገለ ኣይንበል። ብከምዚ እዮም ዝኣትዉ ዝወፁ ዘለዉ። ከምዚ ናይ ኣንበሳ ጉድጓድ ከም ተእትውዎም ዘለኹም ከምኡ ጌርኩም ሕሰብዎ። ኣብ ከምኡ ኢና ንድርብዮም ዘለና። እዚ ፕራይቬት ስኩል ምናልባት ናይ ክርስቲያን ስኩል ተኮይኑ ይሓይሽ ይኸውን። እንተዘይኮነ ግን ኢን ጀነራል ፓብሊክ ስኩል ብጣዕሚ እዩ ዘስካሕክሕ። ሕጂ ቆልዑትና ሲ ነዚ ሓሊፎም እዮም ከምዚ ዓይነት ቆልዑት ዝኾኑ ዘለዉ። ካሊእ፣ ቆልዑትና ዝሓልፍዎ ከዓ ሲ ዋላ ኣብ ገዛና ምሻሎ ካልቸርና ንሕና ሲ ዋላ ኣብ ኣሜሪካ ሃሊናስ እቲ ካልቸርናስ ስቲል ናይ ዓድና ዓይነት ካልቸር ኢና ንነብር። ምሽ? ሕጂ ንሕና ንብሎምን፣ ንሕና እኮ ከምዚና፣ ንሕና እኮ ኣብ ዓድና ከምዚና፣ ከምዚና፣ ከምዚ እኮ እዩ ጠባይና፣ ከምዚና ንገብር ኢና ንብል ኩሉ ሳዕ። እሳቶም ከዓኒ ኣብ ደገ ከዓኒ እቶም መሓዝቶም ከዓ ከምቲ ናይ መሓዝቶም ክመስሉ እዮም ዝደልዩ። ሕጂ እንዳተመሳሰሉ እዮም ዝሓልፉ ማለት እዩ። ሕጂ ሲ በዚ ሲ ክሓስቦ ከለኹ፣ ካሊእ እቲ ናይዚ ዓዲ ሲስተም ከማን ትምህርቲ ናቪጌት ንክትገብሮ ጥራሕ ቀሊል ነገር ኣይኮነን። ከማን ዘይንሕግዞም ንሕና ሓገዝሲ ካባና ኣይረኽቡን እዮም ምሽ? ንሕናሲ ሰኣን ክእለትና ድዩ ገለሲ ንቆልዑትናስ ብዙሕ ኣይንሕግዞም ኢና። እስፔሻሊ ዕብይ ምስ በሉ ሚድል ስኩል ሃይ ስኩል ምስ ኣተውሲ ብዙሕ ሓገዝ ኣይንሕግዞም ኢና። እሳቶም ሕጂ ባዕላቶም ናቪጌት እንዳገበሩ ባዕላቶም እንዳሓተቱ ድዮም ኢንፎርሜሽን እንዳረኸቡ ድዮም ገለሲ ናይዚ ዓዲ ፔረንትስ ዋላ ናይ ኮሌጅ ኤጁኬሽን ኣይሃልዎም ሃይ ስኩል ስለ ዝወድኡ ነቶም ቆልዑቶም ንክሕግዝዎም ቀሊል እዩ ንዓኣቶም። ንሕና ግን ኢተር ሰኣን ምሕታት ኦር ሰኣን ፍልጠት ብዙሕ ነጉድለሎም ኢና ነዞም ቆልዑትና። ሕጂ እንዳጉደልናሎም ኩልናስ ስቲል ካብቶም ናቶም ፒርስ ካብቶም ደቂ ክላሶምሲ ብዙሕ ኣይሓምቁን እዮም። ኢንፋክት ማዕረ ማዕሪኦም ገሊኦም ከማንሲ ኣባቭ ዴር ፒርስ ክኾኑ ይኽእሉ እዮም። ሕጂ ብኡ እየ በቃ ንዕኡ ክሓስቦ ከለኹሲ ዋው ኣር ኪድስ ከዓ ብጣዕሚ ካባና ንላዕሊ ኣሜዚንግ ኢሎም ክነኣዱ ዝግብኦም እዩ ኢለ ሓሲበ። ሕጂ the next one ብምንኣድ እንደ ጀሚረኩም ንዓኻትኩምን ንቆልዑትን ንእድእድ ኣቢለኩም። ሕጂ ግን ኣፍቲ ሓቂ ከዓ እዚኣ ከነዳልዋ ከለና ምስ ሳሮንሲ ውይ ሓሚናኩም ሓሚናኩም ፔረንትሲ እዋ ኣይነግረኩም እየ ኩላ እታ ሕሜታ ግን ሓሚናኩም ነርና። ሶሪ ይናዘዝ ኣለኹ። ኤክስፔክቴሽን ሲ ንፅበዮ ከም ሳንደይ ስኩል መምሃራን ሲ እንታይ ኢና ንፅበ ካብ ፔረንትስ ዝብል ንሕና ብዙሕ ንፅበ ኢና ካባኻትኩም። ሓደ ሕጂ ቁርብተይ ክዝርዝር እየ። ቆልዑት ክመፁ ከለዉ ቸርች ሲ ከምዚ ዴይኬር ዝኸዱ ዘለዉ ከምኡ ኢኹም መብዛሕትኹም ድርብይ ኣቢልኩሞም ኣብዚኣ ምፅእ ትብሉ ኣይትርእይዎም፣ እንታይ ገብሩ ኣይትሰምዕዎም፣ ወላ ሓንቲ ኣተንሽን ናይ ቆልዑት ፍፁም ዘየለ። ሕጂ ንሕናሲ ዴይኬር ፕሮቫይደርስ ኣይኮንናን፣ መምሃራን ኢና። ክንምህሮም ኢና መፂና። እቶም ቆልዑት ተዳልዮም ክመፁ ገሊኦም ባይብል ሕጂ ብዙሕ ግዜ ናብ ባይብል ኣምፁ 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 ንብል። እስፔሻሊ እቶም ንኣሽቱ ቆልዑት ካብቲ 12 ንታሕቲ ዘለዉ ባይብል ሒዞም ክመፁ ኣለዎም። ግን ክንደዮም ባይብል ዘምፁ ተኢልኩምና ቬሪ ፊው፣ መብዛሕቶም ከምዚ ኢሎም እዮም ዝመፁ። ሕጂ ግን ጎሪሖምልና፣ ንዓይ ንሳሮን ጎሪሖምልናስ እቲ ባይብሎም ኣብቲ ክላስሩም ሓድግዎ ሞ ሰሙን ሙሉእ ኣብኡ ኮፍ ይብል። ሕጂ እሞ ባይብል ደኣ ኣብ ገዛኹም ከ ካልኣይ ኣለኩም ድዩ ገለ ተኢልካዮም ከዓ ኖ። ሶ እንታይ ንዓና የርእየናስ ኣብ ገዝኦም ሲ ኣየንብቡን እዮም ማለት እዩ። ሕጂ ንሓና ኤክስፔክቴሽን በቃ ቆልዑትኩም ክመፁ ከለውስ ተዳልዮም፣ ንሕናስ ንቸርች ኢና ንኸይድ ዘለና፣ ከምቲ ንትምህርቲ ከዱ ከለዉ ተዳልዮም ባክፓኮም ትህብዎም፣ ንቸርች ክመፁ ከለዉ ከዓ ከምኡ መፅሓፍ ቅዱስ ሒዞም ክመፁ ኣለዎም። ነቶም ንኣሽቱ፣ እቶም ዓበይቲ ደሓን እዩ፣ ቴሌፎን ገለ መለ ስለ ዝገብሩ። ካሊእ ረስት፣ ቆልዑት ሲ ረስት ከይኮኑ መፁ እሞ ደኺሞም ኣብቲ ክላስ የንባህቁ፣ ክድቅሱ ደልዩ ትኽስ ብሉ፣ ደገ ክወፅእ ብሉኻ። You can tell። ሕጂ እንታይ ዲኹም ደኣ ጌርኩም ትማሊ ደኣ ገለ ተኢልካዮም ከዓ ሓንቲ ነገር ናይ ቆልዑት ክነግረኩም፣ ናይዚ ዓዲ ቆልዑት ቬሪ ኣነስት እዮም፣ ኣይሕስውን እዮም። ሕጂ እታ ዝገበርዎ ኣብ ገዛ ምፅእ ኢሎም ነገር እዮም ዘብሉኻ። ናይ ዓድና ጎራሓት ኢና ነርና ምሽ? ናይ ገዛኻ ገለ ክፉእ ነገር ኣይትዛረብን ኢኻ ኣብ ዓድና። ኣብዚ ግን ዝረኣይዋ ነገር፣ ሕጂ ኣነ ሳምራዊት እንታይ ዓይነት ማምያ ክፈልጥ ተደልየ ኩላ እየ ዝፈልጣ። ኣሳፍ ስለ ዝነግረና ኣይነገረንን ባይ ዘ ወይ፣ ግን ኣነስት እዮም እቶም ቆልዑት። ሕጂ በቃ ሙቪ እንዲና ክንርኢ ሓዲርና ብሉኻ፣ I had a sleepover እንዳ ፍረንድሰይ ገለ ብሉኻ። በቃ ከምዚ እቲ ሳንደይ ሲ ደሓነይ ኢልካ ሸለል ዝበልካዮ እዩ ዝመስል። ንሕና ግን it's okay sometimes, yes, they sleep over ተገይሮም ወይ ሙቪ ተሪኦም ደሓን እዩ። ግን as much as you can see ዋ ቸርች እንዲና ፅባሕ ክንከይድ፣ you guys have to rest on time፣ ደቁሱ ገለ ክትብልዎም ሲ ኢና ኤክስፔክቴሽንና። ክመሃሩ እንዲዮም ዝመፁ ዘለዉ፣ ገለ ሒዞም ክወፁ መታን። ካሊእ ሚቲን ኢልና ንፅዋዓኩም ከምዚ ኣብዚኣ መፂናያ ዘለና መብዛሕትኹም you don't show up። ሕጂ ንሕና ሲ ንዓኹም ኢልና ተዳሊና፣ in fact ሕምባሻ ጌርና ሻሂ ጌርና ኢና ክንፅበየኩም፣ ግን you still don't show up። ካሊእ overnight prayer ከዓኒ a few times a year ይግበር፣ you don't show up። ሓደ ሓደ ግዜ you show up፣ መብዛሕትኹም you don't show up። ካሊእ፣ ገሊኹም concern እንታይ እዮም ደቅና ዝመሃሩ ገለ ገለ ኢልኩም ትሓቱ። እንታይ እዮም ዝመሃሩ ዘለዉ፣ እንታይ ኢኹም ትምህርዎም ገለ ትብሉ። ሕጂ ኣነሲ 10 ዓመት ፕላስ ምሂረዮም ኣለኹ ነዞም ቆልዑት። ኣብዚ ኩሉ ዓመት ሲ maybe ክልተ ሰለስተ ፋሚሊ እዮም ሓቲቶምን ዝፈልጡ እንታይ ክትምህርዮም ኣብቲ ክላስ ኢሎም እምበር ዝሓተኒ ሰብ የብለይን። ገለ ገሊኹም ሲ መን ከም ዝምህሮም ደቅኹም ከማን ኣይትፈልጡን ኢኹም። Because ኣብቲ ድራፕ ግብር ኣቢልኩም ኣብዚኣ እትው ኢኹም ትብሉ። እንድሕር ከምኡ ዓይነት concern ኣለኩም መፂኹም ሕተቱና። እንታይ ኢኹም ትምህርኦም? What do they learn ኢልኩም ሲ ሕተቱ። ካሊእ፣ ገሊኹም concernኩም ከዓኒ፣ ንቆልዓኹም ሲ ከምዚ single out ጌርና ሲ ነዳልዎ ጌርኩም ዝተዛረብኩም parents ከ ኣለኹም። ንሕና every child is equally treated the same way። ንሓደ ካብ ሓደ ኣብሊፅና ኣይንርእን ኢና። እንድሕር ደኣ ቀፂዕናዮም ንቆልዑትኩም ከዓ ገለ ስለ ዝገበሩ እዮም እምበር ከምዚ single out ጌርና ንዓኹም ወይ ንቆልዑኩም ከምኡ ኣይንገብርን ኢና። ከምኡ ኢልኩም ዝሓሰብኩም ፓረንት ስለ ዘለኹም እዩ። ካሊእ ክንሕግዘኩም ንሕና ሲ ድልዋት ኢና ክንሕግዝ በቲ ንኽእሎ መጠን ማለት ሲ መምሃራን ሲ ኤልሳ ጥራይ መምህር ናይ ብሓቂ እምበር ንሕናስ መምሃራን ናይ ብሓቂ ኮናን ግን፣ በቲ ንኽእሎ መጠን ክንሕግዘኩም እንድሕር ትደልዩ ኮንኩም come and ask ሕተቱ። ኣነ ዝገርመኒ ሕጂ ናይዞም ኣይሁዳውያን ሲ እዞም ጅዩ፣ ኢንፎርሜሽን ገለመለ ኣይሓልፎምን እዩ። ንምንታይ ተበልካ ሲ ክተሓላለዩ መዓት እዮም። ብጣዕሚ እዮም ዝተሓላለዩ። ዋላ ናይ ራሻ ኣይሁዳውን ናይ እስራኤል ኣይሁዳውን ዘይፈላለጡ ከለዉ ኣይሁዳውያን ምዃኖም እንድሕር ተፈላሊጦም ብጣዕሚ እዮም ዝተሓጋገዙ። ሕጂ ንሕና ከዓ ሲ ከምኡ ክንከውን ኣለና ኢለ ሓስብ። ሓደ ኩላህና፣ ኤርትራውያን ወይ ሓበሻ ኢና። ካሊእ ካ ኩላህና መንፈሳውያን ኢና። ሕጂ ኣነ ዝፈልጦ ሲ ንምንታይ ንዓኹም ዘይነግረኩም? ድሕር ድፈልጥ ኮይነ ሓደ ነገር ሕጂ ምትሕግጋዝ ሲ ክህሉ ኣለዎ ኢለ ስለ ዝሓሰብኩ እየ። ካሊእ፣ ቆልዑት ናህና ሪስፖንሲቢሊቲ ናይ ፔረንትስ እዮም እምበር ናይ ሳንደይ ስኩል ሪስፖንሲቢሊቲ ኣይኮኑን። ቆልዑ ሲ ኣነስ ደቀይ ሲ ናተይ ሪስፖንሲቢሊቲ እዮም። የስ ክንሕግዘኩም ንኽእል ዶ ከም ናይ ሳንደይ ስኩል መምሃራን? እወ እንድሕር ንኽእሎ ኮይንና። ግና ከምዚ ናይ ሳንደይ ስኩል ወይ ናይ ቸርች ሪስፖንሲቢሊቲ ኣይኮኑን። ቆልዑት ናታትኩም እዮም። ካሊእ ከዓኒ ኣብ ናይ ክሪስማስ ፕሌይ ክንገብር ከለና ሲ ሓደ ሓደ ፔረንትስ ክትዛረቡ ስለ ዝተሰምዐ እዩ። ንቆልዓይ ሲ፣ ምረፅዮ ናይቲ ፕሌይ ሲ ወደይ የሴፍ ይኹን ጓለይ ከዓ ማርያም ትኹን ገለ ኢልኩም ትዛረቡ። ንዓይ ሕጂ ከምኡ ድሓቲትኩም ኣለኹም። ዋ፣ ወድኻ ማርያም፣ ወድኻ የሴፍ፣ እቶም ካልኦት ቆልዑት ከ? 100 ገለ ዝኾኑ ቆልዑት እኳ እዮም ዘለውና። ሕጂ ሲ ከምኡ ሲ ኣይንግበር። እተን ድመርፃ ባዕለን ሓሲበን ይምረፃ። እንሻሎ ናህካ ቆልዓ ጥራሕ ተመሪፁስ what about እቶም ካልኦት ቆልዑት? ሕጂስ ዋ፣ ቆልዓይሲ ንፍዕቲ እያ፣ ብሜሞራይዜሽን ሲ ብጣዕሚ ንፍዕቲ እያ፣ ትጎድእያ ኣለኽ ተዘይመሪፅክያ ገለ። ዋ፣ እቶም ካልኦት ቆልዑት ከዓ ንፉዓት እኳ ኣለዉ እዮም። ቆልዓኻ ጥራሕ ኣይኮነን ንፉዕ። ሕጂ እዚኣስ ንጠንቀቕ፣ ከምኡስ ኣይንግበር። ኦኬ። ሕጂ እዚኣ ፓይ ቻርት ጌርናያ ዘለና ከርእየኩም ኢለ እየ። እቲ ግዜ ነሕልፎ ምስ ቆልዑትና ሲ፣ ኣብ ሰሙን ሲ፣ እንድሕር ራእይኩም ኣሎ 168 ሰዓት ኣሎ ቶታል ማለት እዩ። 168 ካብኡ፣ 68 ሰዓት ኣብ ገዛ እዮም most likely ቆልዑ ዘሕልፍዎ። እታ 63 ሰዓት ከዓ ንድቅስ ኢልና ኣብ ሰሙን ክንድኡ ሰዓት ኢና ንድቅስ። 35 ሰዓት ከዓ ኣብ ትምህርቲ፣ 2 ሰዓት ትኸውን ከዓ ኣብ ቸርች የሕልፍዋ። እታ 2 ሰዓት ሲ ኣብዚሕናሎም ከማን ገሊኦም ሰዓት ደንጎም እዮም ዝመፁ። ኣብቲ ክላስሩም ከዓ ክዛረቡ፣ ክርብሹ፣ ገለመለ ከምዚ ናይ ቆልዓ ነገር ጾሚቕካ ጾሚቕካስ እታ ድመሃርዋስ ፍርቂ ሰዓት እያ ትኸውን። ሕጂ ንሕናስ ብፍርቂ ሰዓት ምሂርናዮም ሲ ከምዚ ይኣኽሎም ማለት ኣይኮነን። ንሕናሲ መትሓዚ መጀመሪ ኢና ንገብረሎም እሞ እስኻትኩም ከዓ ኣብ ገዛ እንታይ ተማሂርኩም ኢልኩም ሲ ብኡ ክትዛረቡ ብዛዕባ ዮሴፍ ኢና ተማሂርና እንተኢሎምኹም ሲ ብዛዕባ ዮሴፍ maybe ትሕግዝዎም እምበር በታ ኣብ ቸርች ዝተምሃርዋ ሲ ይኣኽሎም። ኔክስት ከዓ ኔክስት ሳንደይ እያ ኢልኩም ኣይትሕሰቡ። ንሕና ሲ ብዙሕ ግዜ ሲ የብልናን ምስቶም ቆልዑት ማለት እየ። ዝበዝሐ ግዜ እታ ቀያሕ እንድያ ኣብ ገዛ እዮም ቆልዑት ዝበዝሐ ግዜ ዘሕልፍዎ። ኦኬ፣ ሳሮነይ፣ ኔክስት። እዚኣ ከዓኒ ሮል ማደል ኣርኣያ፣ ከመይ ዓይነት ኣርኣያ ኢና ንሕና ሲ ንቆልዑትና ትብል እንድያ። እታ ብጸጋም ዘላ እቶም ፔረንትስ ትርእይዎም ኣለኹም፣ ሓበሻ ዝመስሉ ክጽብቑ ባይብል ሒዞም ጸጽብቑ ሓበሻ ኢና ንብሎ። ሕጂ ባይብል ሒዞም ከምዚ ናይ ፋሚሊ ታይም ዘለዎም እዮም ዝመስሉ። እቶም ብየማን ዘለዉ ከዓ ብጸጋም ንዓኻትኩም ማለት እዩ፣ ዝቋየቑ ዘለዉ ኢዶም ዊጥዊጥ እንዳበሉ። ሕጂ ንሕና ሲ ንስኻትኩም ህይወትኩም ትፈልጥዋ እንዲኹም ገዛኹም ከመይ ዓይነት ኢና ኣብ ገዛና? ንሕና እንድሕር ደኣ godly children፣ godly children ዘይደሊ ፋሚሊ የለን ኢለ እየ ድሓስብ ኣነ። ኩላና ቆልዑትና ጋድሊ ክኾኑልና ኢና ንደሊ ምሽ? ግን ጋድሊ ክኾኑልና ሲ ናህና ከመይ ኢና ንሕና ዘለና ኣብ ገዛና? ከምታ ናህካ እዮም ካፒ ዝገብርዋ። እንታይ እዮም ዝብሉ? ቆልዑት ካብ 0 ክሳብ 11፣ 12 ዝበጽሑ ናይ ስድራ እዮም ካፒ ዝገብሩ። ንስኻትኩም ኢኹም ሮል ማደል ናታቶም። ናይ ቆልዑትኩም ሮል ማደል ንስኻትኩም ኢኹም ክሳብ 11፣ 12 ዝኾኑ። ካብኡ ቲኔጀራት ምስ ኮኑ ናታትኩም ኣይግድሶምኒ፣ ናይ መሓዙቶም፣ ናይ ኣዕሩኽቶም ኣብ ደገ ብዝረኣይዎ እዩ። ሕጂ ንሕና ሲ ቆልዑትና ክሳዕ ዝዓብዩ ሲ ከመይ ዓይነት ሮል ማደል ኢና ትብል እያ። እታ ጋድሊ ትብል ሮል ማደል እቶም ጽቡቓት እሳቶም ሳሮን እያ ክትዛረበሎም። ኣነ ኸዓ እታ ኣንጋድሊ ዝኾኑ ማለት እዩ። ሕጂ ሓንቲ ኔክስት ገርያ ሳሮን። ሓንቲ ካብዞም ቆልዑት ዝተምሃርናያ ጋሰፒንግ። ኣብዚኣ ፔረንትስ ኣለኹም ብዛዕባ ካልኦት ፋሚሊ ሕሜት ደስ ትብለኩም። እዚ ባዕለይ ዝመሃዝክዎ ነገር ኣይኮነን፣ ሰማዕናዮ ካብ ቆልዑት እዩ። My parents do not like እንዳ such and such parents ኢሎም ዝዛረቡ ቆልዑት ኣብ ክላስ ኣለዉ። ሪመምበር ናይዚ ዓዲ ቆልዑት ኣይሕስቡን እዮም። ሕጂ ኣብ ቅድሚ ቆልዑትኩም ሲ ተሓምዩ ብዛዕባ ካልኦት ፋሚሊ። ቆልዑት ከዓ ምጽእ ኢሎም ኣብ ቸርች ድግም ኣብልዋ። ሕጂ እዚ ሲ ብጣዕሚ ብጣዕሚ ግናይ ዝኾነ ልምዲ ሓጢኣት ጋሰፒን ኣብ ቅድሚ ቆልዓ ከዓኒ። እንድሕር ኣነሲ ምስ ሰብኣየ ግድነት ጋሰፕ ክገብር ኣለኒ ከይሓመኹ ወፃእ ኣይክእልኒ ትብሉ ተኾንኩም ኣነ ቻይኒዝ ተምሃሩ እየ ዝብል። ቻይኒዝ ከዓ ክትመሃራ ብጣዕሚ ኣብርትዕቲ። ንዓይ ሓለቓይ ቻይኒዝ እዩ ዓሌቱ። ፍጹም ብርቱዕ እዩ ዝብለኒ። ብጣዕሚ ብርቱዕ እዩ ቻይኒዝ ክትመሃሮ። ከዓ ዓቢኻ ምሽ እቲ እንግሊሽ ከማን ብዙሕ ኣይከኣልናዮን። ቻይኒዝ ግዳ ኣበየልና ክንክእሎ። ሕጂ ዘሕሚ ቋንቋ ክትክእል ብቻይኒዝ ሲ ክንደይ 20 ዓመት ገለ ክወስደልና እዩ። ኣይንገብሮን ኢና ማለት እዩ። ቆልዑትናስ ዓብዮም ወፂኦም ኣለዉ። ሕጂ በጃኻትኩም ሲሪየስሊ ብዛዕባ ካልኦት ፋሚሊ እስፔሻሊ ቆልዑት ከለዉ ኣይትዛረቡ። ኣይትዛረቡ እንጂ ብኹሉ ኩሉ ኣይትዛረቡ፣ ግን ግድነት ተይልኩምስ እንድዒ ምስ ደቀስኩም ገለ ትዛረቡ ትደሊኹም። እታ ሓንቲ ግበርያ ሳሮን። Go back, go back ናብታ this one. Yeah. ሕጂ እቶም ብየማን ዘለዉ ትሪእዎም ኣለኹም፣ ብጸጋም ዘለዉ፣ እሳቶምሲ ሰብኣይን ሰበይትን ዝቋየቑ ዘለዉ እዮም ዝመስሉ። እንታይ ኣሎ? ሰብኣይን ሰበይትን ዘይትሰማምዑ ክትህልዉ ትኽእሉ ኢኹም። ኣሎ? ግን እቲ ትዛረቦ ኣብ ቅድሚ ቆልዓ፣ እቶም ቆልዑትካ ዝርእዩስ እንዳሓሰብካ፣ ብጣዕሚ ንዓኣቶምሲ ከምዚ ዳመጅ ኢኹም ትገብርዎም። እንታይ እዮም ዝብሉ? ቆልዑትሲ ከም ስድርኦም እዮም። They turn out to be like their parents እዮም ዝብሉኻ። ሕጂ እንድሕር ንስኻትኩም ዲስሪስፐክት ትገባበሩ ኮንኩም፣ ሰብኣይ ነታ ሰብኣይ፣ ነቲ ሰበይቲ ትጸርፋ፣ ሰበይቲ ትጸርፎ፣ ንስኻ እኳ ገለመለ ትብሉ እንድሕር ኮንኩምሲ፣ እቶም ቆልዑትሲ ንዕኡ እንዳረኣዩ ክዓብዩ ከሎ ብጣዕሚ ዳመጅ ኢኹም ትገብርዎም ንቆልዑትኩም። ሕጂ ሪስፐክት ተገባበሩ በጃኹም። እታ ሪስፐክት ሲ ከመይ እሞ ክብላ እየ? ኣዘራርባኻ፣ እቲ ኣክሽንካ፣ ካብቲ እትዛረቦ ነቲ ቆልዓሲ እቲ ትገብሮ እዩ ዝርኢ። ንስኻ ከም ደስ ዝበለካ በሎ፣ ዋላ ሙሉእ መዓልቲ ክትዛረቦ ወዓል፣ እቲ ትገብሮ ኣክሽንካ ግን፣ እሱ ግን ብጣዕሚ እዮም ካፒ ዝገብርዎ። ሕጂሲ ብጣዕሚ እቲ ዲስሪስፐክት ምግባር ክልቴኻ ሰብኣይን ሰበይትን ጌጋ ምዃኑ። ኣይ ኖው ትፈልጥዎ ኢኹም ጌጋ ምዃኑ፣ ግን ጥራሕ ክደግሞ ስለ ዝደለኹ እየ። ካሊእ፣ እዚኦም ትርእይዎም ኣለኹም፣ እዞም ስድራ፣ በቃ ክልቲኦም ኣብ ቴሌፎን፣ እቲ ቆልዓ ማእከል ኢግኖር ተገይሩ እዩ፣ ኣይግድሶምን እዩ። ኣብ ሶሻል ሚድያ ተሕልፍዎ ግዜ ኣለኹም፣ ከም ዘለኹም ንፈልጥ ኢና። ሕጂ እሱሲ እቲ ታይም ዌስት ትገብርዎ ብኡ ወላ ሓንቲ እኳ ኣይጎድለካን እዩ። ፌስቡክ ኣቲኻ ናይ ሰብ እንታይ በሊዑ፣ እንታይ ተኸዲኑ፣ እንታይ ገይረን፣ ገለ መለሲ እንታይ የድሊ? ኣይድልን እኳ፣ ኣይጎድለኩምን እዩ። ፌስቡክ ኣነ ሕጂ ሲ የብለይን። ግን ካብቶም ዝርእዩ ሲ ከምዚ ድጎደለኒ ነገር ኮይኑ ፍጹም ኣይስምዓንን እዩ። ወላ ሓንቲ ዝጎድለኒ ነገር የብለይን። ስለዚ ኣተኹ ብኡ። ሕጂ ሲ ጌን ትገብሮ ነገር ሲ የለን። ወላ ሓንቲ የለን ጌን ትገብሮ። ኢንፋክት እቲ ግዜ ኣብ ቆልዓኻ እንተተሕልፎ ምሓሸ። እቲ ግዜ ሲ ከመይ ዝሓልፍከ? ከምዚ ክትብል፣ ኣብ ፌስቡክ ድዩ ዋላ ኣብ ዩቱብ ድዩ? ሕጂ ነዞም ቆልዑት ኣብቲ ክላስ ዘለዉ ከዓ ሓቶም እንዴ፣ ክንደይ እዮም ፔረንትስኩም ኣብ ዩቱብ ሰዓት ዘሕልፉ ይብሎም። ኦህ ኢሎም ይነግሩኻ ሽዑ። ማይ ማም ገለ በቃ ኦል ዘ ታይም ገለ ይብሉኻ። ሕጂ ሲ እቲ ግዜ እቲ ሲ ናይ ቆልዓኻ ዝግብኦ ግዜ እኳ እዩ። ብዘይ ፌስቡክ፣ ብዘይ ዩቱብ እኳ ኢና ንነብር ነርና። ኢንፋክት ብዘይ ቴሌፎን እኳ ኢና ንነብር ነርና። ግን ወላ ሓንቲ ጎደለናን። ሕጂስ ኦ ኣነ እኳ ናይ ቸርች እየ ዝርኢ ገለ መለ ከዓኒ ኦኬ ያ፣ ግን ቁሩብተይ ሓራይ ረአ። ግን ግዜታት እንድሕር ተሕልፍ ኮንካ እሱ ኢልካ ናይትን ናይትን ክትርእሲ መጽሓፍ ቅዱስ ዘይተነብብ እንድሕር ከምኡ ዓይነት ግዜ ኣለካ ደኣ። ኩላህናስ ከነንብብ ንኽእል ኢና። ግን ትህኪት ድዩ? I don't know። ሕጂ እቲ ግዜ እቲ ሲ በጃኹም ኣብ ቆልዑት ተጠቀሙሉ። ቆልዓሲ ክሳብ ሚድል ስኩል ዝኣቱ ገለ እዩ ዝደልየካ እምበር ካብኡ ንላዕሊ ከማን ኣይተድልይዎምን ኢኹም። They don't need you። ካሊእ ቅድሚ ሕጂ እውን እዚኣ ተዛሪበላ ነይረ እየ፣ ግን ክደግማ እየ ስቲል። ዋይት ላይስ ዝበሃል ኣሎ ኣብዚ ዓዲ። ሓሶት፣ ግን ሓሶት ዘይመስል። ሓደ ካብኡ ስክ ኢልካ ምድዋል። ካብ መን እያ ኣብዚኣ ሕጂ? ስክ ኢልካ ትድውል ከይሓመምካ። ከይሓመምካስ ድውል ኣቢልካስ ሓሚመ እንዴ። ሽዑ እቲ ቆልዓኻ ከዓ እንታይ ደኣ ኮንኪ ስራሕ ዘይከድኪ ተይልካስ፣ "Oh, I called in sick" ትብሎ። እህ ኢሉ ነዚኣ ሒዝዋ ኣሎ። እሱ ከዓ ካሊእ መዓልቲ ትምህርቲ ክኸይድ እንድሕር ደይደለየ፣ "My stomach hurts" ኢሉ፣ "ኦ፣ ኦኬ፣ ሽዑ ቪድዮ ጌም ክትጻወት ውዕል፣ ንስኻ ስራሕ ምስ ከድካ ምሉእ መዓልቲ። እዚ ሲ ናትካ ፎልቲ እዩ ማለት እዩ፣ ናትና ፎልቲ እዩ። ምሂርናዮ። ሓሶት እዩ ኣይመስልን እዩ፣ ግን ሓሶት እዩ። ኣነሲ ከምኡ ዝበሉ ፔረንትስ ንዓይሲ ከምኡ ዝበሉኑ ኣብ ቸርች ስለ ዘሎ፣ ስኪ ኢለ እንዴ ደው ኢለሎም መዓንቲ። ሕጂ ሸፋፍንዎ ዋላ ሓሶት፣ እዚኣስ ሓሶት እያ። ዋላ ኣጸባቢቕኩም ዋላ ገለሲ፣ ስለ ትሕስዉ ዘለኹም ሓሶት እዩ። ካሊእ ማሊእ እውን ኣሎ ከምኡ። ሓሶት ዘይመስለካ ግን ስኡ ኢልካ ለሚድካዮ፣ ስኡ ኢልካ ትሕሱ። እዚ ሲ ንቆልዑስ ክፉእ ነገር ኢና ንምህሮም ዘለና። ካሊእ ድረስ ኮድ ብዝብል ገለ ፔረንትስ ከንሰርን ኮይኖም፣ ድረስ ኮድ ሲ እቶም ቆልዑስ ናህና ሪስፓንስቢሊቲ እዮም ኢለኩም፣ ናይ ፔረንትስ ማለት እዩ። ሕጂ እንድሕር ድረስ ኮድ ከንሰርን ዝገብረኩም ኮይኑ፣ ንዓይ ሕጂ ገብረኒ እዩ። ኣነ እየ ንቆልዓይ ዝምህሮ። ንሕና እኳ ከምዚ እዩ ድረስ ኮድ ናይ ገዛና ኢለ ንቆልዓይሲ ከምዚ ኣይንኽደንን ኢና፣ ከምዚ ኸዓ ንኽደን ኢለ ዝምህሮ። ክንሕግዘኩም ንኽእል ዶ? የስ፣ ከም ሳንደይ ስኩል መምሃራን ክንሕግዘኩም ንኽእል ኢና። ግን ንሕናሲ ነቲ ቆልዓ ውጥጥ ኣቢልናስ ንምንታይ ኢኻ ከምዚ ተኸዲንካ ክንብሎ 10 ግዜ ንኽእልን ኢና። ኣብ ገዛኹም ባዕልኹም ንደቅኹም ማለት እዩ። ቆልዓ ኸዓ ካብ ብንእሽተይ ከሎ እንድሕር ምሂርካዮ፣ ከምዚ ኢና ንኽደን፣ ንሕና መንፈሳውን እንዲና፣ እዚኣ እያ እታ ክዳንና ኢልካ እንድሕር ምሂርካዮ፣ ሞስት ላይክሊ ንዓኣ እንዳሓዘ እዩ ዝዓቢ። እዚኣሲ ከንሰርን ስለ ዝመጸት እያ ኣብ ገለ ፋሚሊ ዝዛረባ ዘለኹ። ካሊእ ከዓኒ፣ ጸርፊ። ጸርፊሲ፣ ከርሲንግ ኣብዚ ዓዲ ኮመን እዩ ምሽ? ኢሎም እንዳተጻረፉ እዮም፣ ዋላ ጸርፊ ኣይመስሎምን እዩ ካብ ኣፎም ክወጽእ ከሎ። ከምዚ ጸርፊ ከዓ ስቕ ኢሉ ከምዚ ግናይ ገለ ከይኮነሲ ከምዚ ክትደግሞ ከማን ዘሕፍረካ። ቆልዑትና ከምኡ ይጻረፉ እዮም ኣብዚ ቸርች ዝሰማዕናዮም፣ ኣነ ዝሰማዕክዎም ሕጂ። ሕጂ ሲ ኣብቲ ገዛ ኸ ከምኡ ገብሩ ድዮም? It's a big question mark። ዝደውፅዎ ከዓ I cannot even repeat it። ሕጂ ሲ ካበይ እዮም ድመሃርዎ? Most likely ካብ ደገ ኢለ እየ ድሓስብ ኣነ። ከምኡ ሲ ንሕና ክንጻረፍ ኢለስ ኣይሓስብን እየ። እንተኾነ ብእንግሊሽ። ግን እንድሕር እስኻ ዋላ ብትግርኛ ትጻረፍ ኮንካ፣ ጸርፊ ሲ ጸርፊ እዩ። ሕጂስ፣ "ኦ፣ ማይ ማም ከማን ትጻረፍ እንድያ፣ ማይ ዳድ ከማን ትጻረፍ እንዲ" ኢሉስ፣ እሱ ኸዓ ከምኡ ከዓኒ ካብ ደገ ዝኣከቦ ኸዓ ይደግሞ ማለት እዩ። ሕጂ እዚ ሲ ገለ ዓይነት ኣብ ገዛኹም ሲ፣ በቃ ንሕናስ ኣይንጻረፍን ኢና፣ ጸርፍስ ጌጋ እዩ ዝብል ገለ ክትምህርዎምስ ኣለኩም። እንታይ መፈላለይና ደኣ ንሓና? እቶም መንፈሳዊ ቆልዑት ክጻረፉ፣ እቶም ናይ ዓለም ቆልዑት ክጻረፉ። ብጣዕሚ ኢኻ፣ ኣነ ገሊኡ ጸርፊ የስካሕክሓካ እዩ። ንስኹም ኣይሰማዕኩሞ እንትኾኑ፣ ኣነ ግን ሰሚዐ ኣለኹ። ሕጂ በጃኹም ንቆልዓትኩም፣ ኣይ ኖው እቶም ዓበይቲ ሓንቲ ክትገብሮም ኣይትኽእልን ኢኻ። ኦልሬዲ ዓበይቲ ስለ ዝኾኑ፣ ካባኻ ንላዕሊ ቁመቶም፣ ዋላ ኣተሓሳስብኦምን ገሊኦምን ከዓ ካባና ንላዕሊ እዮም ኮይኖም። ግን ነቶም ንኣሽቱ ዘለዉ ንእሽተይ ከሎ መሃሮ፣ ከም ጸርፍስ ጌጋ ምዃኑ፣ ጸርፍስ ሓጢኣት ምዃኑ። ካሊእ፣ ኢንቮልቭድ፣ ክሳዕ ክንምንታይ ኢና ኢንተንሽናሊ ሲ ታይም ምስ ቆልዑትና ነሕልፍ? ኣቦ ኤንድ ኣደ። ታይም ከዓኒ ኳሊቲ ታይም። ስቕ ኢልካ ክትሓልፍ ከለኻ ብክሽነ፣ ንእሽተይ ትዝርብ ምባል ከይኮነሲ ኩሉ ሓዲግካ ሲ ሓዲኻ። ሜይቢ ኣቦ፣ ሜይቢ ኣደ። ኣይ ኖው ዝስራሕ ነገራት ኣሎ ኣብ ገዛ፣ ግን፣ ክሳዕ ክንምንታይ ኢና ግዜ ምስ ቆልዑትና ነሕልፍ? Or are you tired because you have two jobs? ክልተ ስራሕ ስለ ትሰርሕ፣ ገለ ኩሉ ኣሎ እንድዩ ዝግበር፣ ግን፣ ኮነ ኢልካ። ሕጂ ሲ፣ ክልተ ስራሕ እንድሕር ትሰርሕ ኮንካስ፣ ያ ክትደክም ኢኻ፣ ምሽ? ሕጂ ክልተ ስራሕ ደስራሓካስ እንታይ እዩ? ንምንታይ ኢኻ ክልተ ሰለስተ ስራሕ ትሰርሕ ዘለኻ? ሞርጌጅ ክትከፍል፣ ናይ መኪና ክትከፍል፣ ገለ ኮሚታት ኣሎ። ሕጅስ እንድዒ ናይ 50,000 መኪና እንድሕር ኣለሃካ ኮይናሲ፣ ዋይ ናይ 50,000 ትገዝእ፣ ናይ 30,000 ደይትገዝእ፣ ናይ 20,000 ደይትገዝእ። ሽዑ እቲ ግዜ ምስ ቆልዑትካ ተሕልፎ ኢንስተድ። እቶም ቆልዑትሲ፣ "Oh, my daddy used to drive this brand new Cadillac. I am glad my daddy drove this Cadillac" ክብሉኻ ድዮም? ወይሲ "I am glad my daddy spent all the time with us" እዮም ክብሉ? They don't care እንታይ ዓይነት መኪና ድራይቭ ጌርካ። ንዓኣቶም they don't care። እሺ? ሕጂ ሲ፣ ግዜ ምሕላፍ ምስ ቆልዑት፣ especially dads፣ ኣቦታት። ኣቦታት ሲ ብጣዕሚ፣ ብጣዕሚ ግዜ ከተሕልፉ ዝግባኣኩም ምስ ቆልዑትኩም ንኣሽቱ ከለዉ። መጽናዕቲ ዝተገበረ ዝረኸብናዮ፣ ዳድስ፣ ኣቦታት ታይም ምስ ቆልዑቶም ዘሕልፉ ሲ፣ እቶም ቆልዑት they have less issues ኣብ ትምህርቲ፣ less problem ኣለዎም ኣብ ትምህርቲ፣ less likely to use drugs and alcohol። ኣቦ ግዜ እንድሕር ደሕልፍ ኮይኑ ምስ ቆልዑቱ less drugs and alcohol። ረእይዎ። ኣባና ኣልኮሆል፣ ድራግስ የለን ክትብሉ ይትኽእሉን ኢኹም። ኣሎ። ቆልዑት they are physically healthy እዮም ዝኾኑ። እዚ ዝተጸንዐ ነገር እዩ። Mentally and emotionally ከዓኒ strong እዮም እቶም ቆልዑት። ኣቦ እንድሕር ግዜ ዘሕልፍ ኮይኑ ምስ ቆልዑቶም። ካሊእ፣ are you involved in their education? ኣብ ትምህርቶም ሲ are you involved? ገሊኹም ሲ ኢሎም ነቶም ቆልዑት ሲ ኮንፈረንስ፣ ናይ ትምህርቲ ኮንፈረንስ ትግበር ምሽ ኣሎ፣ ዘይትኸዱ ኣለኹም፣ ፍጹም ዘይትኸዱ። ላይብረሪ ዘይትወስድዎም ቆልዑት ኣለኹም። እዚ ሓቲትናዮም ኢና ነቶም ቆልዑት። ላይብረሪ ሲ ኣይክፈሎን እዩ፣ ብጥርሑ እዩ። ቆልዓኻ ንእሽተይ ከሎ ላይብረሪ ዝኸደ ሲ ንመጽሓፍ ፍትወት ናይ መጽሓፍ ናይ ምንባብ፣ ፍትወት ናይ መጽሓፍቲ እዩ ዘሕድር። ሕተትወን ንበዓል ኤልሳ፣ ማም ኣበባ መምሃራን። ምስ ከድና ላይብረሪ ከዓሲ ታይም ዌስት ይኮነን። ሰዓት ገለ ድሕሪ ኣሕሊፍካ ኣብ ላይብረሪ ምስኦም ሲ መጽሓፍ ቅዱስ ከኣ እስኻ ተነብብ። ንሳቶም መጽሓፍቲ ክርእዩ ከለዉ እስኻ ከኣ መጽሓፍ ቅዱስ ተነብብ። ሕጂ ንኣሽቱ ከለዉ ሲ ብጣዕሚ፣ ብጣዕሚ ኣድላዪ እዩ። ንሕና ግን ከምዚ ዘየድሊ ነገር ወይ ዋንስ ነብሉ እውን ምሽ ኣለኩም፣ ዋንስ ኣብ ወርሒ፣ ብ2 ወርሒ ን10 ደቂቕ ላይብረሪ ከይድካ እሱ ኣይቁጸርን እዩ። ካሊእ፣ ቱደር ቆልዑት ላይክ ድገብሩ ትምህርቲ ኢልና ቱደር ከነኣን፣ I mean not ከነኣን፣ ሳሮን ምስተን ዓበይቲ ሃይ ስኩል ተምሃሮ ጀሚራ ነይራ። ግን ወላ ሓደ few, very few people እምበር ኣይተጠቀምኩምሉን። ሕጂ እዚ ከዓሲ ሲሪየስ ንውሰዶ፣ እቲ ትምህርቶም ሲ ዘድሊ ነገር እዩ። ቆልዑትና ዳክተርስ ክኾኑ፣ ቆልዑትና ኢና ንትምነ ምሽ፣ ሳይንቲስት ክኾኑ ለይ ገለ ከምኡ ኢና ንብል። ሕጂስ ከመይ ኢሎም ደኣ እሞ? ንሕና ሲ፣ we have to be involved ኣብቲ ናይ ትምህርቶም ነገር። ካሊእ ስፖርት። ስፖርትስ ክንደይ ኢኹም ትደልዩ ኢልናዮም ኣብቲ ክላስ። መብዛሕቶም ዊጥ ኣቢሎም ኢዶም። ክንደይ ኢኹም ከ ትኸዱ ኢልናዮም። Very few። ሕጂ ስፖርት ከዓሲ የድሊ እዩ። ቆልዑት ኣብ ስፖርት ዝኣተዉ ሲ እንታይ ይብል ሲ? They have better grades. Better grades and then more likely to attend college. ምስ ዓበዩስ more likely to attend college ከዓ፣ better social skills ገለ ከዓ ክህልዎም። ሕጂ፣ ይኸብረና እንድዩ ገለ ኢልኩም ትሓስቡ ተኾንኩም ከዓ፣ ስኮለርሺፕ ኣለዉ ዝህብዎም። እንድሕር እዚ ክለብስ ገለ ኣትዮም እቶም ቆልዑ ሲ ኣሎ ንሎው ኢንካም ወይ ብኢንካምካ ገለ ገይሮም ዲስካውንት ትህቡኻ ገለ ከምኡታት ኣሎ እንድሕር ሓቲትካ፣ ይርከብ እዩ። ካሊእ ከዓኒ ቫለንቲር ዝግበር ከ ኣሎ። ቫለንቲር ተጌርካስ ካቨር ይገብረልካ። ከምኡታት ኢንፎርሜሽን ተደሊኹም come and ask me። I think ግዜ የንውሓልኩም ኣለኹ። ሞስት ወዲኤ። ካሊእ teens and up፣ እዞም ዓበይቲ ቆልዑት ንሳቶም ብጣዕሚ ይርዳኣና እዩ። They are challenging። ብጣዕሚ ቻለንጅ እዮም ዝገብሩኻ። ኣነ እውን ከምኦም ቆልዑ ስለ ዘለዉኒ ዓበይቲ ማለት እየ። ሕጂ እዚኣቶም ተስፋ ኣይንቑረጽ። ተስፋ ኣይንቑረጽ። ንሕና ንኽእሎ እንታይ እዩ? ፕሬየር። ዘረባ ኣይጠቅምን እዩ ኣብቶም ዓበይቲ። ኣይንሰማማዖም ዲና ከማን ብዘረባ፣ ብምንታይ ቋንቋ ኢና ክንርድኦም? ንዕቕ ንዕቕ እዮም ከማን ዘብሉኻ ገሊኦም ክትዛረቡ እንከለኻ። ንዓና ግን እቲ ወፐን፣ ንሕና ንኽእሎ ወፐንና ግን እግዚኣብሔር እዩ፣ ምሽ? ያ፣ ሕጂ ተስፋ ኣይንቑረጽ። ግን ሓንቲ ነገር ክብላ ዝደለኹ ከዓኒ፣ ቸርች መፁ ኣለዉ ኢልኩም ከዓ ኣይትዕገቡ። ደሓን ቸርች ከይዳ ኣሎ እንዲ፣ you know፣ ገለ ኢልኩምስ ኣይትዕገቡ። ቸርች መፂኦም ህይወቶም ኣብ ደገ ካሊእ ተኮይኑ እንታይ ጥቕሚ ኣለዎ? ሕጂ ሲ ሓንቲ ነይራ ምሳይ ትሰርሕ ሲ፣ ወዳሲ ኣብ ሞል ከይዱ ሰሪቑ። ሰሪቑስ ኣሲሮሞ። ፖሊስ መፂኦም ወሲዶሞ። ሕጂ ፀዊዖማ፣ ኣንደር ኤጅ ስለ ዝነበረ፣ 17 ድዩ ገለ እዩ ነይሩ። ሕጂ ኣብቲ እንዳ ፖሊስ ከይዳስ ከተውፅኦ ኢላ ምስ ከደስ እቲ ፖሊስ ሲ፣ "Your son is amazing, he is ብጣዕሚ ሲ ፖላይት።" ሕጂ ክኣስርዎ ከለዉ ገለ ሲ፣ "Thank you sir, thank you sir, thank you sir" ብሎም። ሕጂ ገሪምዎም ንዓኣ ምስ መፀት ሲ፣ "ዋይ፣ your son ሲ ብጣዕሚ ፖላይት፣ ከመይ thank you ኢልና" ገለገለ ኢሎማ። ሕጂ መፅያ ክትነግረና ኮላ ንዓናስ፣ "በቃ my son እኳ ከምዚ እኳ" ገለ ኢላስ ክትንእዶ። ኣነ ከዓስ፣ "ዋ፣ እንታይ ገይሩ ድዩ ተኣሲሩ?" ኢለያ። "ሰሪቑ" ኢላኒ። ዋ፣ እንታይ ደኣ እሞ እቲ ዝሰረቆ ረሲዕክስ my son is ከምዚ ከምዚ ትብልኒ ኢለ ኣነ ገሪምኒ። ዋው ገለ፣ "ኖ፣ ኖ፣ እሱ እኳ እሞ ግን ሲ" ትብለኒ ጥውይ ኣቢላስ ግን ገለ ኢላኒ። ሽዑ በቃ ሱቕ ኢለ ሰሚዐያ ማለት እዩ። ሕጂ ንሕና ከዓሲ እዞም ዓበይቲ ቆልዑትና ሲ ቸርች መፂኦም እዮም ኢልና ሲ ብዙሕ ኣይንዕገብ። What about their life outside church? ምምፃእ ቸርች ደኣ እሞ እንታይ ህይወት እንድሕር ዘይብልካ ኮይኑ ምሽ? ሳሮን ከዓ ቁርብተይ ሞር ክትዛረበሉ እያ ብዛዕባኡ። ኣነ ኣብዚኣ ወዲአ ኣለኹ። ያ፣ ጎይታ ብርኽ ኣብልኪ ሄሉ፣ ኣምላኽ ይመስገን። ኣክቹሊ መብዛሕትኡ እኳ ተባሂሉ እንድዩ፣ ንእሽተይ ፖይንት ኣለዋ፣ ከባቢ ሰለስተ ገለ ድኾና። ንሰን ከዓ ኣነ ክብለን እየ፣ ኣምላኽ ይመስገን። ምሽ ኣምላኽናስ ኤልሻዳይ ኣምላኽ እዩ። ሃሌሉያ፣ ኩሉ ዝኽእል ኣምላኽ እዩ። ስለዚ በዚ ዓይኒ ኩሉ እንገብሮ፣ እዚ ኩሉ ክንዛረቦ ፀናሕናስ በዚ ዓይኒ ኢና ንሪኦ ማለት እዩ። ሕጂ ኣነ ኸዓ እተን፣ ኦብቪየስሊ፣ ላይክ፣ ከምዚ ናተይ ፖይንት ኣይኮነን፣ ላይክ፣ ብሳንደይ ስኩል ተዘራሪብና ዝገበርናዮ እዩ ማለት እዩ፣ ዝተሰማማዕናሉ እዩ። ሕጂ ንዓና ደገድሰና ኸዓ፣ ላይክ፣ ካባኻትኩም እንደልዮ፣ መንፈሳዊ ቦታናስ ከመይ ኣሎ? ናይ ጸሎት ቦታና፣ ምስ ጎይታ ዘለና ሕብረት ከመይ ዝመስል ኣብ ገዛ ማለት እዩ። ቃል ኣምላኽ እንታይ እዩ ድብል? "እግዚኣብሔር ንቤት እንተዘይሃነጻ ሃነጽቲ ንኸንቱ ይጽዕሩ" እዩ ዝብለና፣ ምሽ? ኣብ መዝሙር ዳዊት 127። ሕጂ ንቤት ድሃንጻ እግዚኣብሔር እዩ። ካብ መጀመርታ ክትጅመር፣ ሕጂ እቲ ቤት ከዓ ኦብቪየስሊ እቲ ፊዚካል ቤት ኣይኮነን። ካብቲ ስድራ ጀሚሩ ቆልዑት እግዚኣብሔር እዩ ንቤት ድሃንጻ ማለት እዩ። ሕጂ ስለዚስ እቲ መንፈስ ብጸሎት ጌርና በቃ ምስ ጎይታ ግዜ ብምሕላፍ ቤትና ክንሃንጽ ከለና ኣዝዩ ኣዝዩ ኣገዳሲ እዩ። ንዓና ኸዓ የገድሰና እዩ ማለት እዩ። መንፈሳዊ ቦታኹም ከመይ ኣሎ? ናይ ብምልኣትኩም ኩሎም ኣቦን ኣደን ማለት እዩ። ብሳንደይ ስኩል ደረጃ በቃ ንመርምሮ እስኪ ከመይ ኣሎ ህይወትና? ምስ እግዚኣብሔር ኮይንና ዲና ንሃንጾ ዘለና ቤትና? ምስ ጎይታ ግዜ ብምሕላፍ ዲና? ስፔሻሊ ብጸሎት ግዜ እንዳሕለፍና ዲና? ምስኡ ሓቢርና ዲና ቤትና ንሃንጾ ዘለና ማለት እዩ። እንደገና ኸዓ ቃል ኣምላኽ ከዓ እንታይ ኢሉ? "ቤተይ ንኹሎም ኣህዛብ ቤት ጸሎት ትበሃል።" ስለዚ እታ ፋሚሊ፣ እታ ቤተሰብ እሳ ንባዕላስ ምልእቲ ቸርች እያ ማለት እዩ። እታ ቤተሰብ ቸርች ካብኣ እያ ትጅምር። ድሓር ኩላህና ምስ ተኣከብና ኸዓ እታ ማሕበር ክስታይ ንኸውን እምበር። ስለዚ እታ ቤት ጸሎት ክትከውን እዩ ፍቓድ ኣምላኽ ማለት እዩ። ቤትናስ ቤት ጸሎት፣ ናይ ዘረባ ቤት ደይኮነሲ ቤት ጸሎት ክኸውን እዩ ፍቓድ ኣምላኽ ማለት እዩ። ኣገልግሎት ምሽ ከም ናይ ሓድሽ ኪዳን ካህናት ሲ እንታይ እዩ? ኣገልግሎት ክህነት ድካየደሉ ቤት። ኣገልግሎት ክህነት ከዓ፣ ላይክ፣ በቃ፣ ጀስት በቃ ስለ ደቅና ብጸሎት፣ ስለ እቲ ቤት ብጸሎት። ምኽንያቱ ከምኡ እንድሕር ጌርና መንፈሳዊ ኣየራት ናይቲ ቤት ንሕና ኢና ንቆጻጸሮ ማለት እዩ። መንፈሳዊ ኣየራቶም ደስ ዝብል ኢንቫይሮንመንት እዩ ክኾነሎም ሽዑ። ፍቕሪ ኣምላኽ ድስትንተነሉ ኢንቫይሮንመንት እዩ ክኸውን ንቆልዑት ማለት እዩ። ቃል ኣምላኽ ከዓ እንታይ ድነግረናስ እቲ ዝረአስ ካብቲ ዘይረአ ምዃኑ እዩ ድነግረና። ኩሉ ዝረአ ደበለ፣ ዋላ ኣብ ህይወትና ድዩ፣ ኣብ ህይወት ቆልዑት ንሪኦ ደበለስ፣ ካብቲ ደይረአ ድመጽእ እዩ ማለት እዩ። ካብቲ ደይረአ ዓለም፣ ካብቲ መንፈሳዊ ዓለም። ንሕና ኸኣ ጎይታ ባረኽ ከምዚ ሄሎ ክትብለና ጸኒሐት፣ መንፈሳውያን ኢና ምሽ? ዋላ ቃል ኣምላኽ እንታይ ኢለና? ከም መንፈሳውያን ኮይንኩም በቃ ነቲ ነገራት ሃንድል ግበርዎ እዩ ድለና። ስለዚ ከም መንፈሳውያን ሰባት ኣክሰስ ኣለና ናብቲ መንፈሳዊ ዓለም። ነገራት ናብ ምድራዊ ዓለም ከይተጋህደ ከሎስ ከነቋርጾስ ብጸሎት ኣክሰስ ኣለና ማለት እዩ። ስለዚ ብጣዕሚ ኣገዳሲ እዩ ማለት እዩ። ካልኣይ ከኣ the same thing ማለት እዩ። The same point ሲ፣ ቆልዑት ሲ ከመይ ዓይነት ስድራ ምዃንና እዮም ዝፈልጡና። ናይ ጸሎት ኣቦ፣ ናይ ጸሎት ኣደ ድዮም ዝፈልጡ? ወይ you know, like ብጸሎት ይርእዩና ኣለዉ ዶ? ሕጂ ወይ በቃ ንጎ ንሶም ይትስኡ፣ ንሕና ከኣ ምስኦም ንትስእ። ንሶም ትምህርቲ ኸዱ፣ ንሕና ስራሕ ንኸይድ፣ ንምለስ፣ ኣብ ቲቪ፣ ኣብ ሶሻል ሚድያ ግዜና ኣጥፊእና ከኣ ድሓር ክድቅሱ ከለዉ ከኣ ምስኦም ኢና ንድቅስ ዘለና። ምኽንያቱ ሕጂ ከምቲ ናቶም እቲ ስኬጁልና ሲ ናይ ጸሎት ህይወት ክህልወና በይንናስ ክርእዩ ኣለዎም። በቃ፣ ኦ፣ ኦኬ፣ ለካ በይንኻስ ይጽለ እዩ። ናይ ቃል ኣምላኽ ነንብበሉ ግዜስ ምስ ጎይታ ግዜ ነሕልፈሉ ክህልወናስ ክርእዩስ ኣለዎም ማለት እዩ። ንኣብነት፣ ኩላህና I think ንፈልጦ ኢና እቲ ዓቢ ሙቭመንት ናይ በዓል ጆን ዌዝሊ and ቻርልስ ዌዝሊ ዝጀመርዎ ናይ ሜቶዲስት ሙቭመንት ማለት እዩ። ሲ፣ ከም ዓበይቲ ናይ ኣምላኽ ሰባት እዮም። ሕጂ ናቶም ኣደስ ማራ ትገርመኒ ነይራ። ስቶሪኣ ምስ ሰማዕኩ ሱዛና ዌዝሊ እያ ትበሃል። 19 ቆልዑት እያ ወሊዳ። ካብቶም 19 እቶም ትሽዓተ ሞይቶም። ሕጂ እቶም ትሽዓተ ሞይቶም፣ እቶም 10 የዕብያቶም ማለት እዩ። ነቶም 10 ከተዕብዮም ከላ፣ ኤቭሪ ደይ 2 ሰዓት ምስ ጎይታ ተሕልፈሉ ግዜ ነይርዋ፣ ከየቋረጸት ማለት እዩ። ሕጂ 10 ቆልዑት እያ ተዕቢ ደላ፣ on top of that ድግበር ኣሎ፣ ናይ ገዛ ኣሎ፣ እንደገና ናይ ሰብኣያ ኸኣ ትሕግዞ ነይራ። ሕጂ ከም ቢዚ እያ ማለት እዩ፣ ምሽ? 10 ቆልዑት ሲ፣ it's crazy ማለት እዩ። ግን እንታይ ትገብር ነይራ? ኩሉ ግዜ ኣብታ፣ በቃ፣ እታ ሰዓታ ክትኣክል ከላ ድያ፣ ዋላ እታ ናይ ጸሎት ግዜ ክትከውን ከላ፣ ኣብ ሓንቲ ኮፍ መበሊ ተምጽእ እሞ፣ ነታ ርእሳ ኸኣ በቲ ኤፕሮን፣ ናይ ክሽነ ኤፕሮን ጌራ፣ በቃ፣ ነታ ርእሳ ትሽፍና። ድሓር ልክዕ ከምኣ ምስ ገረት፣ እቶም ቆልዑት ኩሎም በቦትኦም እዮም ድሕዙ፣ 'cause they know እሳ ክትጽሊኣ ክትርበሽ ኣይደልዋን እዮም። 2 ሰዓት ምስ ጎይታ ግዜ ኣሕሊፋ፣ በቃ፣ ቃል ኣምላኽ ኸኣ ኣላ ምስኣ፣ ግዜ ኣሕሊፋ፣ እቶም ቆልዑት ከኣ ስቕ ይብሉ። ከምዚ ዓይነት ኣደ እንዳረኣዩ ዓብዮም ማለት እዩ። ከምዚ ኢሎም እንዳረኣይዋ ኸኣ፣ ኣቦኦም ከኣ ኣገልጋሊ እዩ ነይሩ ማለት እዩ። ኣቦኦም ከኣ ከምኡ ኣገልጋሊ፣ ግን ናይታ ኣደ በቃ ማራ ገሪሙኒ ማለት እዩ። ሕጂ ከምዚ ኢሎም ምስ ረኣይዋ፣ እዞም ክብሎም ጸናሕኩ፣ ጆን ዌዝሊ፣ ቻርልስ ዌዝሊ፣ በቃ ኣሜዚንግ ዝኾነ እዚ ሜቶዲስት ዝበሃል ቸርቻት ሕጂ እኳ I don't know ኣብ ከመይ ኩነታት ኣሎ፣ ግን ብዙሕ ምንቕቓሕ ደምጹ ሰባት እዮም። እቲ ቻርልስ ዌዝሊ መዝሙር ሰላም ንፈልጦ ትኾንና፣ ኣዝዩ ዓሚቕ ዝኾነ፣ በቃ እዚ ትርጉማት ዘለዎ መዛሙር ዝጸሓፉ ክሳዕ 6000 መዛሙር ዝጸሓፈ እዩ። ዓበይቲ ሰባት ወጺኦም ማለት እዩ። ግን ከመይ ዓይነት ኣደ ነይራቶም እንድሕር ኢልና፣ ወይ ከመይ ዓይነት ኣቦ፣ ናይ ጸሎት ሰባት እዮም ነይሮም ስድርኦም ማለት እዩ። እንደገና ድማ ኩሉ ግዜ ሲ ቆልዑትናስ ከምዚ ንኣብነት ሕጅስ፣ ሓደ ኣገልጋሊ እንታይ ይብል ነይሩ ሲ፣ ኣነስ ክዓቢ ከለኹስ ከም ገለ በቃ ለይቲ ይትስእ ምሽ፣ በቃ ክሸይን ድዩ ገለ ይትስእ ምሽ፣ ክትስእ ከሎስ ኢድ ናይ ኣዲኡ ወይ ኢድ ናይ ኣቦኡ ከምዚ ኣብኡ ይረኽቦ ማለት እዩ። ኣብ ስድርኡ ክጽልይሉ ይረኽቦ ማለት እዩ። ሕጂ ከምዚ ኢሉ ዓብዩ፣ ሕጂ ኣሜዚንግ ኣገልጋሊ ኮይኑ ማለት እዩ። ክሳዕ ኣብ ሆሊውድ ዘለዉ ሰባት ይመጽዎ፣ ምኽሪ ካብኡ ሓቱ፣ ጋድሊ ዝኾነ ካውንስል ካብኡ ይሓቱ ማለት እዩ። ሕጂ ጸሎት ኣዝዩ፣ ኣዝዩ ኣገዳሲ እዩ ማለት እዩ። ናይ ጸሎት ቦታና ኩሉ ግዜ በቃ ብኻልእ ነገር ከይትካእ። ምኽንያቱ ብጸሎት ጌርና ብዙሕ ነገር ክንቆጻጸር ንኽእልና። ኦኬ፣ ዓለም ከይዳ ኣላ፣ ብኽስታይ ከይዳ ኣላ ንብል ኣለና፣ ብቴክኖሎጂ ብገለ፣ ብቋንቋ ገለ ይቕድሙና እዮም ንብል ኣለና። ንሕና ግና ኤልሻዳይ ዝኾነ ኣምላኽ ኣሎ ምሳና። ብጸሎት ጌርና ኣክሰስ ኣለና ማለት እዩ። ስለዚ ካልኣይ ከኣ፣ on top of that ከኣ ክውስኻ ደለኹ ከኣ፣ ኣቦታት፣ actually ሄሉ ሜንሽን ጌራታ፣ ብጣዕሚ ኢና ኣቦታት መንፈሳዊ ቦታኹም ከመይ ኣሎ? ምኽንያቱ ሓደ ሶሳይቲ፣ ሓደ ሕብረተሰብ እንድሕር ክጎድል ከሎ፣ ኩሉ ግዜ ምስ ኣቦ እዩ ቀጥታ ዝተሓሓዝ። Of course፣ ኣዴታት እውን ኣለዋ እንድየን። ቀንዲ ግን ምኽንያቱ እዚ ደለናዮ ሶሳይቲ ንባዕሉ ከኣ ነቦታት ድጻረር፣ እቲ ናይ ኣቦነት፣ ኣቦታት ክብል ከሎ ሕጂ just ብስጋ ፕሬዘንት ምዃን ኣይኮነን። እቲ በቃ እቲ ኣቦነት፣ እግዚኣብሄር ደቐመጦ በቃ ኣዝዩ ቫልዩብል ዝኾነ ፖዚሽን ኣሎ ኣብቲ ሰማያዊ ዓለም። ሕጂ ዋላ ቃል ኣምላኽ እንታይ ይብለናስ፣ ነቲ ሓያል ከይኣሰረስ ቤት እቲ ሓያል ክብዝብዝ ድኽእል የለን ይብለና። ሕጂ እዚኣ ንሕና ንምኽሪ ጸልማት ወይ ገለ ኢና ንጥቀመላ፣ ግን ሰይጣን ከኣ ንዓና ይጥቀመላ ማለት እዩ። ኣቦታት እንድሕር ተታሒዞም ኣብቲ ሕብረተሰብ፣ ኣብ ቤት ኣቦታት እንድሕር ተታሒዞም፣ እታ ቤት ብምሉኣ ተታሒዛ ኣላ ማለት እዩ። ሕጂ ኣቦታት ብጣዕሚ ኢና ንደልየኩም፣ መንፈሳዊ ቦታኹም፣ ናይ ጸሎት ኣቦታት ኮይንኩም፣ በቃ ስለ ደቅኹም ከማን ካብ ሓደ ንፋሚልኹም ኮይንኩም ሲ ንኻልኦት ፋሚልታት ክትኮኑ ኢና ንደልየኩም ማለት እዩ። እንደገና ምስኣ ክብላ ደሎ ከኣስ ፈርዖን ሲ እንታይ እዩ ገይሩ? ምስ ሙሴን ኣሮንን፣ ምስ ኣቦታት ናይ እስራኤል እዮም ንሳቶም፣ ምሽ? ምስኦም እዩ ኔጎሽየት ገይሩ። እኮ በቃ ንስኻትኩም ኪዱ፣ ደቅኹም ይትረፉ፣ በቃ ወይ ኣንስትኹም ይትረፉ፣ ወይ ድማ እቲ ናትኩም ነገራት፣ እቲ ሪሶርስስ ናትኩም በቃ ይትረፍ፣ ንስኻትኩም ኬድኩም ኣገልግልዎ። ሕጂ ከምዚ ኢሉስ ኔጎሽየት ገይሩ ማለት። ንሳቶም ከዓ ኖ፣ ደቅና ክኸዱ እዮም፣ ንሕና ክንከይድና፣ ናህና ሪሶርስስ ኩሉ ክኸይድ እዩ፣ ኣብዚ ምንም ድተርፍ ነገር የለን። ሕጂ ከዓ ንሕና ኣቦታት ሲ ከምኡ ዓይነት ኣቕዋም ክህልወኩም ኢና ንደሊ ኣብቲ መንፈሳዊ ዓለም። ኖ፣ በቃ ሰብኣይን ሰበይትን ጥራሕ ከምልጡ ደይኮነስ፣ ኖ፣ ቆልዑት ከምልጡ እዮም፣ ሰብኣይን ሰበይትን ከምልጡ እዮም፣ ሪሶርስስ ኩሉ ከምልጥ እዩ። በቃ ኩሉስ ብከምዚ ዓይነት ድርድር፣ በቃ ፍጹም ኔጎሽየት ከይንገብር ማለት እዩ ምስ ናይ ጸልማት ዓለም። እንደገና ካልእ ካብ መንጎና ሓንቲ ኣደ ድመስከረትለይ ማራ ደስ ድበለኒ ሲ፣ ወዳስ በቃ ከምዚ ብትምህርትስ ላይክ ብዙሕ ክስታይ ይሓልፍ ነይሩ። ብዙሕ ከምዚ ንእሽተይ ነገራት ከቢድዎ ገለስ በቃ ኣይ ቲንክ እቶም መማሃራን ከዓ መስለኒ ከምዚ ከምቲ ድደልዮስ ኣይኮነሉን። በቃ ሕጂ ሽግር ኢልዎ፣ ሽዑ ኣዲኡ ግን ትጽሊ። ኣዲኡ ምስ ጸለየት ሽዑ ኣብታ ክላስ እንታይ እዩ ኤፍ እዩ ወሲዱ ነይሩ። ሽዑ በቃ ምስ ጸለየት እታ መምህርስ ኦል ደ ሳደን ቢ ፕላስ ቀይራቶ እቲ ግሬድ፣ እቲ ናቱ ግሬድ ማለት እዩ። ሕጂ ንሱስ በቃ ማራ ገሪምዎ፣ እዚ ደኣ እሞ ከመይ ገይሩ ክኸውን ገለ ኢሉስ በቃ ነዲኡስ በቃ እዚ በቃ ክኸውን ኣይክእልን እዩ። ግን ኣብቲ ቆልዓስ እምነት ኣሕዲሩ። ብድሕሪኡ ካብ ኣንዮ እቲ ቆልዓስ በቃ ዝኾነ ነገር ተኾይኑ ከይዱ በቃ ናዲ በል በዚኣ ኸዓ ጸሊ ኢኽ፣ ከምዚኣ ኮይና ኣላ ኢሉ። ሕጂ ንዕኡስ እምነት ኮይኑሉ ማለት። ሕጂ ክርስትና ኸዓ ንሕና ሃይማኖት ዋላ ዓንቶ ይሄሉ ክትብላ ነበረት፣ ብቸርች ብምምፅኦም ክንዓግብ የብልናን ትብላ ነበረት ሲ፣ ሃይማኖት ኣይኮንናን ነሕልፈሎም፣ እንታይ ደኣ እምነት ከነሕልፈሎም። በቃ ደይ ቱ ደይ ሲ ክርስትናስ ህያው ምዃኑ። ተዘይኮነ ግን ኦኬ፣ ቅድሚ 2000 ዓመት የሱስ ዝበሃል መፂኡ ምእንቲ ሓጢኣትካ ሞይቱ፣ ተሲኡ። ሕጂ እዚ መልእኽቲ እዚ ንዓና ኣብ ህይወትና መዓልቲ መዓልቲ ደምፆ ለውጢ እንተዘየለ፣ እዚ መልእኽቲ እዚ ንዕኦም ኣሕሊፍናሎም ኸዓ ክስታይ ክኸውን ኣይክእልን እዩ። ግን የሱስ ክርስቶስ ህያው ምዃኑ፣ ዝሞተን ዝተስአን ንሱ ምዃኑ፣ ናይ ህይወትና መሰረት፣ ነገራትና ድለዋውጦ፣ ደይ ቱ ደይ ንገብሮ ውሳኔታት ሲ፣ እዚ መልእኽቲ እዚ እንድሕር የዙሮ ኣሎ፣ ይጠዋውዮ ኣሎ ግና፣ ናይ ህይወትና በቃ ከምዚ መልህቕ ነገር ተኾይኑ ኣሎ ግና፣ ኣብኦም ከዓ ክግለጽ ብግዲ እዩ ማለት እዩ። ስለዚ ብጣዕሚ ጎይታ ይባረኽ። ካልኣይቲ ከነጽርያ ዝግብኣና ኣዘራርባ። ኣዘራርባና ሄሉ እኮ ዓንተወይ ኢላታ ነይራ። ኣነ እውን በቃ ኢምፖርታንት ኮይና ስለ ድረኸብናያ፣ ምፍልላይ ኢና ንዘርኣሎም ዘለና። ስለ ናይ ካልእ ሰብ ሽም ኣልዒልና ከነጸልሞ ከለና ዋላ ሓቂ ይኹን፣ ስለ ኣሕዋትና ክንዛረብ ከለና፣ ስለ ኣሕዋትና፣ ስለ በቃ፣ ዩ ኖው፣ ደቂ ሓደ መንግስቲ ኢና። እቲ ንሓዉ ድሓምዮስ እንታይ ይብል ቃል ኣምላኽ? ነቲ ሕጊ ይሓምዮ ኢሉ። ምኽንያቱ እታ እተዋሃብናያ ሕጊ እንታይ እያ? ናይ ፍቕሪ ሕጊ እዩ ደለና። ንሕናስ ናይ ፍቕሪ ዕዳ እዩ ደለና። ስለዚ ሕማቕ ነገራት ንዛረቦ ኣብቲ ቤት ምፍልላይ እዩ ድዘርኣሎም። ላይክ፣ እቲ ቆልዓሲ እንታይ እዩ ደኸውን? በቃ ኣእምሩ እዩ ድበላሾ። ዋላ ሕጂ ስለ መምሃራን፣ ዋላ ሕጂ ስለቶም ሳንደይ ስኩል መምሃራን እንዛረቦ ኣብቲ ቤት ሰናይ ነገር ክኾን ኣሎ። ተዘይኮነ እቲ ቆልዓ ብሰናይ ሕልና ክቕበሎ ኣይኮነሉን እዩ። ስለ ኣገልገልቲ፣ ስለ በቃ ስለ ንሓድሕድና ማለት እዩ። ደሓር ደየስተውዕሉ ይመስለና እምበር ኣብ ገዛ ሕማቕ ድተዛረብናዮ ነቲ ካልእ ሰብ ደሓር ኣብ ቸርች መፂና ፅቡቕ ጌርና ሰላም ክንብሎ ከለና እቲ ቆልዓ ኮንፊውዝ እዩ ድኸውን ማለት እዩ። ዋ፣ ዩ ኖው፣ ሕጂ እቲ መርገፂና፣ ሕጂ ንዓና ከዓ እንታይ ይኸውን? ኦኬ፣ ንብለሉ እንድሕር ደይንነብሮ ተኾይንና ከዓ፣ ንዓኣቶም ከዓ ኮንፊውዝ እዩ ድገብሮም ማለት እዩ። ስለዚ ኣዘራርባና እንታይ፣ በቃ ፅልኢ፣ ባእሲ፣ ገለ፣ በቃ ነርሕቆ። እቲ ንዛረቦ ነገራት ሰናይ ናይ በረኸት ቃል ካብ ኣፍና ይውፃእ። ስለ ኣሕዋትና ዋላ ተበዲልና ንኹን፣ በቃ ቂም፣ እዚ ኩሉ እንታይ ድገብር? ይፈላልየካ፣ ንሕናስ ደቂ ሓደ መንግስቲ ኢና። At the end of the day፣ ድሕሪ ቁሩብ ዓመታት ምስ ጎይታ ኬድናስ ብሓደ ኮፍ እንብል፣ ምስ ጎይታ ኮፍ ኢልና ድራር እንበልዕ ሰባት ኢና። በቃ፣ ናይ ዘለኣለም መንግስቲ እያ ትጽበየና ደላ። ሕጂ እዚ ኩሉ ካብ መንጎና ክርሕቕ ከም ደለዎ፣ ምኽንያቱ ነቶም ቆልዑት ከኣ ይጸልዎም ኣሎ። ነቶም ቆልዑት ከኣ ማራ ይፈላልዮም ኣሎ። ሕጂ ንኣብነት በቃ፣ እንድሕር እቲ ሓደ ፋሚሊ በቃ ስድራይ ኮ ምሳኻ ክቐርብ ኣይደልዩንን እዮም ኢሉ ይነግሮ ነቲ ቆልዓ። እቲ ቆልዓ እንታይ ይስምዖ? ሕጂ ከምዚታት ነገር ሲ ብጣዕሚ ክንጥንቀቕ ኣለና ማለት እዩ። ንዛረቦ በቃ ሰናይ ናይ በረኻት ቃል ስለ ኣሕዋትና ናይ ፍቕሪ ሰባት ምዃንናስ ይርኣዩና። በቃ ኣብ ዓለም ደላ፣ ዓለም ብኸመይ እያ መሊኣ ደላ ምሽ? ስለቶም ኣክተርስ ድዩ ስለ ገለ ሕማቕ ዝረብ፣ በቃ ኩሉ ሕማቕ፣ በቃ ኔጋቲቭ ዝኾነ ነገር እዩ ዝዝረብ። ስለዚ ንሕና ከኣስ ካብ ዓለምሲ ፍልይ ዝበለ ይርከቡልና። ስለ ኣሕዋትና ዋላ እንዳተበደልና ድዩ ሰናይ ነገር ክንዛረብ ይርከቡና ማለት እዩ። እዚኣ ካልኣይቲ ከነጽርያ ዝግብኣና እሳ ማለት። ሳልሰይቲ ክሓልፋ ዘይደለኹ ከኣ፣ ዓበይቲ ቆልዑት፣ ዓበይቲ ቆልዑት እንድሕር ኣብ ዝተፈላለየ ነገራት ኣትዮም ዘለዉ ቆልዑት ማለት እዩ፣ ብተፈላለየ ቻሌንጅ ዝሓልፉ ዘለዉ ቆልዑት፣ ስሊኦም ከኣ ሓንቲ ምስክርነት ማራ ምሂራህኒ ማለት እዩ። ሕጂ ኣብታ ምስክርነት ታደስ በቃ ነቲ ቆልዓስ በቃ፣ you know፣ ኣሜዚንግ ዝኾነ ናይ ኣምላኽ ሰብ እያ ክኾነላ ትደሊ። በቃ ቸርች ክትከይድ ኣለካ፣ ከምዚ ክትገብር ኣለካ፣ ከምዚ፣ ከምዚ ኢላስ በቃ ክስታይ ትገብሮ ነይራ ማለት እዩ። ኩሉ ግዜ በቃ ትዛረቦ ገለ ነይራ። ድሓር ግን ቆልዓ እንታይ ኮይኑ በቃ ከምዚ ናብ ዳርጋ ከምዚ ምስ በዝሐ ከምዚ ናብ ጽልኣት ነገር ኣሕዲርዎ። በቃ እቲ ነዋ ቸርች ጸሊኡ፣ በቃ ምስኣ ክበኣስ ጀሚሩ፣ ባእስን ገለን ኮይኑ። ሽዑ ብ15 ዓመት ምስ ኮነ በቃ ጠቕላላ በቃ ናይ ድራግ፣ ናይ ገለ ሰብ ኮይኑ ማለት እዩ። ሽዑ ከይዳ ንሓደ ኣገልጋሊ በቃ እንታይ ትመኽረኒ? ኣነስ ከምዚ ከምዚ ኮይነ በቃ ጸልየለይ ኢላቶ። ኖ፣ ኣነ ይጽልየልክን ኢልዋ። ንስኺ እንታይ ትገብሪ ኢልዋ። ንንዕኡ ሓደ እቲ ዘረባ ኣቋርጽዮ። ካልኣይ ከኣ ፍቕሪ ኣርእዮ፣ በይንኺ ኾንኪ ከኣ ምስ ጎይታ ጸልይሉ ኢልዋ። ሽዑ በይና ልክዕ ከምታ ድበላ ማለት እዩ፣ ንዓመትን 8 ወርሕን ንሳ መዓስ ከም ዝምለስ ኣይትፈልጥን እያ፣ ግን በቃ ለይትን መዓልትን ደኺመ ከይበለት ነገራቱ ትቕርበሉ፣ ፍቕሪ ተርእዮ፣ በቃ ትጽልየሉ ኸኣ፣ ብዓቢኡ ኸኣ በቃ ንጎይታ ኣሚና ትጽልየሉ ነይራ ማለት እዩ። ሽዑ all the sudden ድሕሪ ዓመትን ከባቢ 8 ወርሕን ቧ፣ you know፣ ቸርች ክትከይድ ሳ ከም ኖርማል በቃ ቁርሳን ገሊኣን ገይራ ህሉ ንዕኡ ገዲፋቶ እያ ቸርች ትኸይድ ነይራ። ምሳኺ ክኸይድ የብላ። ድሓር ካልኣይ መዓልቲ ኸኣ ከምኡ፣ ክኸይድ እየ ኸኣ ይብላ ኣብቲ ካልኣይ ሰሙን ከኣ። ዋ፣ እሳ ኸኣ ከምዚ ንዕኡ ከምዚ ከም ሳርፕራይዝ ከም ዝኾነት ከተርእዮ ደለየትን ግን በቃ ማራ ሳርፕራይዝድ ኮይና። ድሓር ኣብ ሳልሳይ መዓልቲ ከይዱ እቲ ኣሽዓ መዓልቲ ዘገልግል ነበረ ኣገልጋሊ፣ ነብሳት ጎይታ ዝቕበሉ ምስ በለ ቀዳማይ ወፂኡ ማለት እዩ። ካብ ሽዑ በቃ ኣሜዚንግ ኣገልጋሊ ኮይኑ። ሕጂ ንፈትኖ እሞ እቲ ዘረባ እንድሕር ናብ ክትዕ፣ ናብ ብጭቕጭቕ እንድሕር ዘምርሕ ኣሎ፣ ነብስቶም ዓበይቲ ቆልዑት ማለት እዩ። ንግደፎ። ዘረባ ኣይሰርሕን እዩ ማለት፣ ኣይሰምዑናን እዩ። ዝሰምዑልና ግዜ ሓሊፉ እዩ ማለት እዩ። ስለዚ፣ ንዑ ገዲፍና ግን ምስ ጎይታ ሓደ ሽሞም እንዳጸዋዕና ንጸልየሎም። መደቀሲኦም በቃ ብዘይቲ እንዳለኸና ገጾም፣ በቃ ብለይቲ ምስ ደቀሱ ድዩ ኣብ ዝረኸብናሉ በቃ ኣብኦም ሰናይ ቃል እንዳተዛረብና ፍቕሪ ኸኣ ነርእዮም። ሽዑ ኣሃ ለካ ካብዚ ኣነ ሒዘዮ ዘለኹ ህይወት ካብኡ ድዓቢ ናይ ክርስቶስ ፍቕሪ ኣሎ። ናይ ክርስቶስ ፍቕሪ እዩ ኸኣ ክስታይ ድገብረካ ማለት እዩ። ናይ ክርስቶስ ፍቕሪ እዩ ነገራት ድሕድገካ ማለት እዩ። ሕጂ ከምኣ ኾን እዮም። እታ ናይ መወዳእታ ፖይንት ኸኣ፣ ኣብ ካልኦት ቆልዑት፣ ላይክ ናይ ካልኦት ስድራ ቆልዑት ክስታ ክንገብሮም ከለና፣ ሕጂ መብዛሕትኦም ቆልዑት እንታይ ይረኽቡ? ንኣብነት ሕጂ፣ ከምዚ፣ I don't know፣ ጨጉሮም ክስታይ ገይሮሞ እንድሕር መጺኦም፣ ከለር ገይሮምሉ እንድሕር መጺኦም፣ በቃ እቶም ካልኦት ስድራ ምስቲ ቆልዓ ግዜ ደየሕለፉ፣ "ዋ፣ ዋ፣ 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 ጨጉርኻ እንታይ ኢኻ ጌርካዮ?" ገለ ይኾኑ ማለት። ሕጂ እቶም ቆልዑት ከኣ ሕጂ ኣብ ከምዚ ክንጥንቀቕ ኣለና ማለት እዩ። ምኽንያቱ ነቶም ቆልዑት፣ ሓደ መን ክዛረብ ኣለዎ ኣብ ዝብል እንዴ ክስታ ክገብራ ደሊ። ሕጂ እቶም ኦቶሪቲ ዘለዎም ሰባት ንኣብነት ሽማግለታት ሕራይ ይዛረቡ፣ ፓስተር ሕራይ ይዛረብ፣ ሳንደይ ስኩል ከኣ የስ ክዛረቡ ኣለዉ። ካልኦት ስድራ ግን ምስ ሓደ ነቲ ቆልዓ ቅድሚ ከምኡ ኢልና ምዝራብና ንጸልየሉ። ተቐዳዲምና ካብ ቅድሚ ምእራምና። ንኣብነት ሲ እቲ ጥፉእ ወድስ ከይዱ ጠፊኡ ምስ ተመልሰስ ኣቦኡስ፣ "እውይ፣ እውይ፣ እዚ ክዳንካ እንታይ ዓይነት ክዳን እዩ እዚ? በቃ፣ ኡፍ፣ እዚ ክዳንካ ክወጽእ ኣለዎ።" ገለ ኣይኮነን ኣለዎ። መጀመርታ እንታይ ገይርዎ? ሓቒፍዎ ማለት እዩ። ሕጂ ንሕና ኸኣ መጀመርታ ንሕቆፎም እሞ ድሓር ብድሕሪኡ ፍቕሪ ኣርኢና፣ ጸሊና ስሊኦም ብድሕሪኡ ንዛረቦም ማለት እዩ። ስለዚ ኣምላኽ ይመስገን፣ በዚ እግዚኣብሔር ክረድኣና ንእሽተይ ክንጽሊ ኢና። ሃሌሉያ። በቃ ስም እግዚኣብሔር ኣምላኽና ይባረኽ። እንታይ ኢሉ? ንዑናይ ነታ መንግስቲ ኣብ ጊልጋል ነሐድሳ። ሎማዓንቲ በቃ፣ ኢንፋክት ኩላህና ንተስእ እሞ ኣምላኽ ይመስገን ንእሽተይ ክንጽሊ ኢና። በቃ ሃሌሉያ። እግዚኣብሔር ምሕዳስ ክገብር። ንሕና ደቂ መንግስቲ ኣምላኽ ኢና። ሃሌሉያ። ዓባይ መንግስቲ እያ ደላህና። ኣምላኽና ኸ ዓብዪ ኣምላኽ እዩ። ሃሌሉያ። የሱስ ክርስቶስ ከዓ ህያው እዩ። ሃሌሉያ። ስለዚስ በቃ እዚ ጉዳይ እዚ ተቐቢልናዮ ዘለና ሕድሪሲ በቃ ወንጌል ከምቲ ድግባእ ናብ ቆልዑት ሓሊፉ ማለት ሲ ወንጌል ክቕጽል ንሕና መሳርሒ ኮይንና ኣለና ማለት እዩ። ወንጌል ሲ ናብቲ ኔክስት ወለዶ ክቕጽል ንሕና መሳርሒ ኮይንና ማለት። ስለዚ ህያው ድኾነ የሱስ ከነርእዮ፣ ህያው ድኾነ ሎሚ እውን ከም ዝገብር፣ ኣቦ ይገብር ኣነ ድማ ይገብር ከም ዝበለ የሱስ፣ ሃሌሉያ፣ ሎሚ ድማ ከም ዝገብር ብህይወትና ገይሩ ከም ዝገብር እነርእዮ ሓይሊ፣ ሃሌሉያ፣ ኣሎ ምሳና። ሪካ ፓንታላራዳባያ። እግዚኣብሔር ኣቦ በጌታ በኢየሱስ ክርስቶስ ስም ሎሚ ምሕዳስ ክኸውን፣ እግዚኣብሔር ኣምላኸ ሎሚ ምሕዳስ ክኸውን ንጸሊ ኣለና። ሎሚ ናይ ጸሎት ቦታና ክሕደስ እግዚኣብሔር ኣቦ፣ ሎሚ በጌታ በኢየሱስ ክርስቶስ ስም ናይ ስድራ፣ ኣብቲ ስድራ ቤት እግዚኣብሔር ኣምላኸ ወለዲ ምሳኻ ኮይኖም ቤቶም ክሃንጹ፣ ሃሌሉያ። እግዚኣብሔር ንቤት እንተዘይሃነጻ ሃነጽቲ ንኸንቱ ይጽዕሩ። ካብ እግዚኣብሔር ወጻኢ ካልእ ምንም ክሃንጻ ድኽእል የለን። ሎሚ ግን በቃ ድምፂ ኣምላኽ ሰሚዕና ብመንፈስ ኣምላኽ ተመሪሕና ቤትና ክንሃንጽ፣ ኣብቲ መንፈሳዊ ዓለም ቀልጢፍካ ውረስ ፈጢንካ ማርኽ ከም ዝብል ቀልጢፍና ክንወርስ፣ ሃሌሉያ፣ እግዚኣብሔር ክረድኣና ሎሚ በጌታ በኢየሱስ ክርስቶስ ስም ጉልበት እግዚኣብሔር ኣቦ ከተዕጥቐና፣ እግዚኣብሔር ኣምላኽ ንወለዲ ክትረድእ በኢየሱስ ክርስቶስ ስም ይጸልይ ኣለኹ። እግዚኣብሔር ኣቦ ልክዕ ከምቲ ንጢሞቴዎስ ኣዲኡ ስታይ እቲ ኣብ ሎኢስ ዓባይካ ድሓር እውን ኣብ ኤውኒቄ ኣዴኻ ድሓር ሕጂ እውን ኣባኻ ዘላ እምነት ኢሉ ካብ ዓባዩ ካብ ኣዲኡስ እምነት እዮም ኣሕሊፈናሉ። ሃይማኖት ኣይኮነን ኣሕሊፈናሉ። ንሕና ብሃይማኖት ከይንዓግብ ህይወት ክርስትና ዝንበር ህይወት፣ ሃሌሉያ፣ ደይ ቱ ደይ ድንበር ህይወት ምዃኑ ኣርኢናዮም ክንሓልፍ ሎሚ ናይ እግዚኣብሔር ረድኤት ክልቀቕ። ሬካ ፓንታላራዳባያ። እግዚኣብሔር ኣቦ በጌታ በኢየሱስ ክርስቶስ ስም ብመሰውእ ናይ ነፍሲ ወከፍ ስድራ ክትሓልፍ፣ ብመሰውእ ናይ ነፍሲ ወከፍ ቤት ክትሓልፍ ንጽሊ ኣለና። እግዚኣብሔር ኣምላኸ ሎሚ ረድኤት ክኸውን በጌታ በኢየሱስ ክርስቶስ ስም። እግዚኣብሔር ኣቦ ሎሚ ንቕድሚት ምኻድ ክኸውን፣ ንዑናይ ነታ መንግስቲ ኣብ ጊልጋል ንሐድሳ ከም ዝበለ ሳሙኤል ኣባየ ሎሚ ምሕዳስ ክኸውን። ሃሌሉያ። ናይ ጸሎት ሸውሃት ሎሚ ክኽፈት። ኤራፓ ካንታላራዳባያ። ብጸሎት ብብርክና ንኸይድ ሰባት ክንከውን እግዚኣብሔር ኣቦ ካብ ምዝራብ፣ በቃ ካብ ነገራት ምዝራብሲ፣ ሃሌሉያ፣ ጸሎት ክቕድመና፣ ካብ ኣብ ቅድሚ ሰብ ምዝራብሲ ኣብ ቅድሚ ጎይታ ምንብርካኽ ክቕድመና ሎሚ እግዚኣብሔር ኣቦ ንጸሊ ኣለና። በጌታ በኢየሱስ ክርስቶስ ስም ትረድኣና እግዚኣብሔር ኣምላኽ። ሬጋላ ቫላባ ጋላባ ጋላባ ጋላቦሳ። ኣቦታት በኢየሱስ ክርስቶስ ስም ቦትኦም ክሕዙ እግዚኣብሔር ኣምላክ ሆይ መንፈሳዊ ኣቕዋሞም መንፈሳዊ ቦትኦም ክሕዙ እግዚኣብሔር ኣቦ፣ እግዚኣብሔር ኣምላኽ ቤትና ኩሉ ቤት ጸሎት ክኸውን እግዚኣብሔር ኣቦ ፍቕሪ ኣምላኽ ዝገሃደሉ። ሃሌሉያ። እግዚኣብሔር ኣምላኽ ብፍቕርኹም ከለሊኹም እዮም ተባሂሉ ኣሎ። እግዚኣብሔር ኣቦ ብፍቕሪ እንልለ እሞ ፍቕርኻ ክርድኣና ኣባየ ሎሚ ምግላጽ ክኸውን። ሃሌሉያ። ፍቕርኻ ክግለጸልና ኣቦ፣ እዛ ፍቕሪ እዚኣ ድማ ኣብ ቆልዑት ክትከውን ክትትርአ እግዚኣብሔር ሆይ ንጸሊ ኣለና በጌታ በኢየሱስ ክርስቶስ ስም። ሃሌሉያ። ጎይታ ንስኻ ብሩኽ ኢኻ። ሃሌሉያ። በቃ ንሳንደይ ስኩል ክትረድኣና፣ በቃ ምስ ወለዲ ጽቡቕ ጌርና ክንሰርሕ ኣባ፣ ንወለዲ ድማ በቃ ተስፍኦም ከተሐድስ እግዚኣብሔር ኣምላኽ ዝተባሃለሎም ቃል ትንቢት ከይርስዑ እግዚኣብሔር ኣቦ ከተዘክር እግዚኣብሔር ኣምላክ ሆይ በቃ ንስኻ ክትረድኦም እግዚኣብሔር ኣቦ ንጽሊ ኣለና። ስለ ጸንሓና ግዜ ተባረኽ፣ ተመስገን። ስለ ኩሉ ነገር ንባርኸካ ብክርስቶስ የሱስ ስም፣ ኣሜን። ሃሌሉያ። ክብሪ ንኣምላኽ ይኹን። ንሳንደይ ስኩል መምሃራንና እግዚኣብሔር ይባረኽ። መመሊሱ ጸጋ የብዝሓለን። ተወፋይነተን እናወሰኸ ክኸይድ፣ ፈውስን ምድሓንን ንደቅና ክኾና እግዚኣብሔር ይሃበን። ሓንቲ ቃል ክዛረብ እሞ ብድሕሪኡ ኣመስጊንና ክንከይድ ኢና። እዚ ቀደም ንሰምዖ ነበርና ቴፕ መዝሙር ትዝክርዎ ዶ?